بيرملخنا خبرك كان مسكنك كان قلقلك كان جزاك في جميلنا ما نسجدلك ساعات ما عالت تبارك لنا نسخة خمو ساعات زامش زيادة ما بارك لنا قبائنا مفسكات تمرحي بحيل خاطر تدقفها قبر لنا من انفاس النعب يلو ناس سماين نتقمتلو ما قد قدسنا نحزلو قبر لنا سلا كل تمسكن أملخنا بحمام زلو فوصلنا أبحزن زلو سأنا نعلنا تجاني غم زلو رهولهم تميم زلو نسعيهم شقاب نفس التاثر وتحيهم فحزب ولا أكبهم أبصابا مكراب شقر زلو لما مصرف ترلهم ولدنا يوم كلهم باركة قديش كانت كاقر كعبيلنا يوفروا دحان يتولنا زقشوا دحان ملسلنا بنادينا قديش رنقل مريم أمالا دنة بناي ملاها ترى دعنة بناي نبيتنا وريتنا صار كانن سمايتاتن صلوت هيت فلينا كم تنهاريا زمهار كايم أب سمايات تنبر ربنا ندبلنا نسوع كلنا سمايات تنبر ربنا سمكاي قدس من قص خاتم سا قاد كام تاب سماي كم دم أمدري يخون مهالة مقبنا على محبنا إحنا نزبدلنا بدلهم كم زحدقنا له بدلنا نعسنا ندقلنا كاب كفاد إحنا النمبر مفتنا يتأتونا من قصن حيلن كبرن زلالم نتكاي مؤمين وزتي مريم نايكل ديس جبريل ملا سلامته سلام لك الله وحنا غدن كليخي الشجاعون دن كليخي عدي جابير سبات قويتا سراوي سلام لك الله شخي كاب أنا سبرغتي أخي فركار صوم برخي قوم اللي تتسجى جابير مساخي وفسيت دسولكي عدياتنا سريلنا نفتو ودخي يسوس كرسوس من تانا حرات لمن لنا أمين فتاوي شريجنا أملاك المداني كرسوس كان يكانا سريات يدم ساسي أبسا ولدو لبركساتي برهان أنتم أبي كانت ويديو كانت إدو أن سيرغوز أنا ببسمكم كن فتانون صحني يرسن سكلون سمعت زيو مهارن كرسوس ملعسة تخلته زيو مهارن كرسوس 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 كمون بنت اجزتنا مريم مهارن كرسوس ملعسة تخلته بنت اجزتنا مريم كرسوس بنت اجزتنا مريم كرسوس بنت اجزتنا مريم مهارن كرسوس بنت اجزتنا مريم كرسوس بنت اجزتنا مريم كرسوس بنت اجزتنا مريم مهارن كرسوس بنت اجزتنا مريم كرسوس بنت اجزتنا مريم كرسوس بنت اجزتنا مريم مهارن كرسوس بنت اجزتنا مريم كرسوس بنت اجزتنا مريم كرسوس بنت اجزتنا مريم مهارن كرسوس إذا ساعة زي آمن بارسجا قويتنا يذكر سوسام مقابرن مفصل متى ساعات معتن إياه كمون دك أسام سالم السرز غني كم مودة تاجزي علم السبت قصر نايمس جانا صلوت سناي نجرنز قبرلنا يقرب هذا الزيابير أبون قويتنا أملكنا مدحنا يذكر سوسنا مسكم لنا سوينا ردي إنني عليونا نقربنا أنت قبيلنا أنت معقبنا نطنينا ساعة يا ونبتحنا يو الجمعة زاد على زيام بكل زمن وتنان فسم سلام كحلونا كل نزح جابير أملخنا لمن وقويتنا جابير كل التحز أبون قويتنا أملخنا مدحنا يسكر سوس تقول كل جبرنا أنت كل جبرنا وش كل جبرنا مسكنا كلنا سلسة ور كنا نزر داخلنا نزحل خنا نبخام سلسة قرب كنا نتقبل كنا سلسة عو كنا نزتنا خنا ساعة يابون سلسة بصح خنا نمسكنك وقويتا يقرب لنا ومفكر سلسة اللي من كلنا كم حرت كون دللنا نزاق دس على زيان كل زمن وتنان نأخاب فراب فسم سلام كم فسم هبنا كل غناتن كل مكران حبون قرن زخنا كل قبر سيطان مخروف عصبات من لعل سلام أقويتا كبارح كاب كل حزب خاون أرح كاب زري عبد الزلنا يبتاون أرح نتعمل زحشن أزلنا تمن التربيتين كل حل سلام كرج سلطان ذهب كنا نسخاهم كاب كل خفاء دحنا بالها نمبرنا فتنا يتأتونا على ود خاويتنا ملخنا مدحنا يسكرسس انت فقر سبيل بزقبرم حرتين قرتان شاخا معرم عوم زغنا منفس قدسن بسكانا صنعتن كبرن بوزل لك لو من كل ساعة نزل على ألم أمين نين السحا مزمور 50 حدا وأملاك مسالخ محرني كم تعبير رايخ أبا سايد مسس كوا سايد أبيك حسبني كوا حتياتي ناسريني أنا أبا ساي فلت ألخمو حتياتي كل جزيب قدم أيو زربا خاص عدق فردخان صوان كاتر كبسي أنا أخاطر يبدلكو أبقى نخا أكي قبركو نوبا أبا ساتو ولدكو نيك أبا حتيات تنستني نحن حق أوشتخات اليوم حبوب انتم مهارني انت غسر السم عزازريني كبرتك صعود حسابني تنزغت كتكين عصم تحقس أصبحت عن حقس ناس معني كسكها وحتياتي كولو نبزول لعبسا وندمسسو وعملاق قري لب فتر اللي صنع من فاسك أوشتي عدس كابقت كاي دربيني حقس مدحان كام دسالي فقادنيا منفس وندقفني نقد خان مفرس غمرم إيه عطانا بخاكم اللسئيهم وعملاق مدحاني كعدا دمان نقفني كسانين سرك حقل الكتب له إيه ويتا أفاي مسكانا خنقر سخنا فريك فت مسوعات بها بلكاني تزي كون اسم أوروب كل كانيري مسوعات مراري تبقوني خمو مسوعات أملاق صور منفسيو
وأملاخ نسبرن قطن بايتون قانيخا نسيم صقها سناي قبرلا مكاتئات إيرسالم ندق شو مسوات صدقي زحر مسواتي بملو مسوات بحكو لكايو شو أم مسوي إخا أرح أقرب الكايم هالليلويا صلاة جزيرك آسن كرسون قسين أملاخي مسكان أقرب له حتياتيك حد قال لك أقلم منه الهوت يسمع لنا أبونا بملاك سلام مزمور داويد 130 أدينا بالري مزمور داويد 131 حونا ممر تخل مريم مزمور داويد 132 حونا دكتور صقاب مزمور داويد 133 أدينا ممر سارة مزمور داويد 134 حبتنا ملو مزمور داويد 137 أبونا بملاك سلام مزمور داويد 138 أدينا بالري مزمور داويد 141 حونا ممر تخل مريم مزمور داويد 142 حبتنا ملو مزمور داويد 146 أدينا ممر سارة مزمور داويد 147 حبتنا فروين تولد مزمور داويد 148 عاويل كتب سهلنا إياها يا ربنا هالشي أجي لك الجمرة ما يمسحوا هو فروين حبته هالشي قال لي وتسمعوا ربنا آمين نزل داويت 240 شمونتن هاللويا قابير كاب سما مسجنوا أباريان مسجنوا كلهم ملأختو أمسجنوا زور لهم تراويت أمسجنوا أتم صحين ورحن أمسجنوا أتم روهات كواختي أمسجنوا أتم ناي سمايات قبل السماء زور لهم مايات أمسجنوا نسو عزيزو سفتير يغما أبنا العلاب بالوقت الرأي زعبير يدقف كفروين حبته كواختي أمسجنوا أتم ناي سمايات قبل السماء زور لهم مايات أمسجنوا نسو عزيزو سفتير يغما يما مسجابي هير مسكون زل عالم يقوموا زي حل في حقيقة هابو مسجابي كاب مدري مسكونو أتم قبلات بحر المعاموات كلهم أتم حون درجة أسحايتان جمن قالوا تسلت وبلان أتم مقرانا كرابتن كلكم فريتنا أوامن سعدات كلكم أراويت كلاتكم انس سالما تسولون لفرتي عوافن نجستات مدرن كلاتكم أحزاب مسافنتي كلاتكم فردتي مدري أغباد ورازوت عبيتي مسنا عشتو سمو بين العديو قرمو علم السماي مدرن إيما نسمس قابير نمسبنو تزبون قرني العالي سلازي كلكم قدسان لك إسرائيل التي أربو تزبي مسبنو الله هالوليا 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 آمين هللويا لا الله لا خير مسجد ቅዱስ እግዚአብሔር ቅዱስ ሃያ ቅዱስ ሕያው ዘይምውት ወንጌል ሉቃስ ምዕራፍ 2 ካብ ቁጥር 25 ክሳብ 32 እነሆ ድማ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርህ ምጽናዕ ስራሉ ንጽበ ነበረ መንፈስ ቅዱስ ድማ ነበሮ እቲ መሲሕ እግዚአብሔር ከይረኣይ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጸ ወለዱ ነቲ ኢየሱስ ህፃን ከም ስርዓት ክገብሩ ምስ ኣተው ስማን ድማ ኣብ ኢዱ ሓቁፎ ንኣምላኹን ከም ዝናበለ ባለኹ ወጎይታይ ነቲ ናዛብ ምግላፅ ብርሃን ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ትዘረባኻን ባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ክርስቶስ ኣምላኽና ምስ ረባኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና ኣሜን ቃለ ህይወት ይስማዓልና ኣዴና ብረይ እንሆ ኣብ ቅድሚ ትቁኑዕ ፈራዲ ክኸውን يبوني كفلتات ጸሎት እንሆ ኣብ ቅድሚ ትቁኑዕ ፈራዲ ክኸውን ተዳልየ ኣለኹ እቲ ኣብ ምክጋይ ዝሓለፈ ዕድመይ ንኹነንያን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርድእን አንቀጥቅጥን ኣለኹ ግን ከ ነፍሰይ ገና ኣብ መሬት ትነብር ካብሃ ኣለኹስ
ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልዎም ኣብ ገሃነም ዘመስግኖ የልዎን እሞ ካብ ድቃስ ህኪት ክተንሲኽ ናብ መድሕንኪ ብንስሓኡ ኣምላኸይ መሓርንን ኣድሕነንን እንዳበልኪ ተማሕፀኒ ስብሓት ለኣብ ወወልድ ወመንፈስ ቅዱስ ሓደ ኣምላክ ኣሜን። ለህይወት ኣቦነ ኣሜን። ቃል ህይወት የስማዓልና። ሓውና ዶክተር ጽጋብ መዋዕል ሰብ ዘይውዳእ መቲኹም ዘለኹም ሓውና ዶክተር ጽጋብ ሰምዕና እንተልዩ መዋዕል ሰብ ዘይውዳእ እዚ ዓለም እዚ ከዓ ዘለዓለም ዝነብር እንተዝኸውን ነፍሰይ ንፁር ዝኾነ ምክንያት መሃለወክ ነይሩ ግን እቲ ፅዩ ዝኾነ ተግባራትክን ሕማቅ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተፈጢሕኺ ኣብቲ ሸለልተኛን ከዳእን ስጋ ከለኺ እንታይ እዩ ትህብዮ መልሲ? ኦ ክርስቶስ ኣምላኸይ ነቲ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለዓለማዊ ፍርድኻ እምብርክኽ በቲ መለኮታዊ ነፀብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተውን ዘይግዱስ ዝኾንኩ ናይ ተቀባል ቀረፃብነት ብምውሳድ ኣፍ ልበይ እናወቃኹ ኦ ኣምላኽ ኣነ ገበነኛ እሞ ረበለለይ እብል ኣለኹ የዘን ወዝልፈኒ ወለዓለም ዓለም ኣሜን። ቃል ህይወት የስማዓልና። ኣዴና መምህር ሳራ ወንጽሕቲ ድንግል ኣቦና ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ህልናይ ከም ማዕበል ዝገማጠል ክፉ ሓሳባት ካባይ ኣርሕቕዮ ነታ ህመምቲ ነፍሰይ ብከንቱነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቅቃሕን ኣበግስያን ንስኺ ከኣሊትን ምህረት እትልመን ኣላየት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣሜን። ቃል ህይወት የስማዓልና። ሓብትና ሙሉ ኦ ጎይታ በዛ ለይቲ እዚኣ ንዕሞ ፋታይ ዋዒልኩም እግዚአብሔር ይመስገን። ኦ ጎይታ በዛ ለይቲ እዚኣ ንዕሞ ብዘይ ሓጢኣት ክሓድር ሃልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስም ካብን ዘለዓለም ክብሪ ዝመልኦ እዩ ኣሜን። ኦ ጎይታ ከም ተባኻ ተወኪልናዮ ዘለና ምሕረትካ ካብኡ ትኹነልና ዓይንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩሉ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለዓለም ተድሕነናን ተዕቁበናን ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ኣረድአኒ ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ ኦ ጎይታ ምሕረትካ ንዘለዓለም ይነብር ኦ ጎይታ ንዓይት ደተግባር ኢድካ ካብ ወለዶ ናብ ወለዶ መዕቆብየ ስለ ዝኾንካ ኣይትንፀገኒ ኦ ጎይታ ንዓኻ በዲለ እየ እሞ መሓረንን ነብሰይ ኣድሕናን እናበልኩ ጽለ ኣለኹ ኦ ጎይታ ያባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልብህ ትምፀእ ጸጋን በረኸትን ምስጋናን ብሓቅናትካ እዩ ኦ ቅድሚ ዓለም ዝነበርካን ንዘለዓለም እትነብር ዘሎኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎሙን ኩሉ ሰዓን ንዘለዓለም ዓለም ኣሜን። ኦ ልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ ኣዘንቱ ስለቓላትኹም ምስጋና ይኹን። ቃል ህይወት የስማዓልና። ሃብትና ዕልልታ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ተሰቕለ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ
ኣብ የማን ኣቦ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን መንፈስ ቅዱስን ሎምን ኩሉ ሰዓን ንዘለኣለም ዓለም ኣሜን። አሜን። ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና። ኦ ጎይታ ኃጢአትና ሓደገልና፣ ጎይታ በደልና ይጸብጽበልና፣ ጎይታ ኣበሳና ይቅርበለልና። ኦ ጎይታ ንሕማት ዝኻብ ፀሓየሞም ትቅዱስም ካልካ ፈውስም። ኦ ጎይታ ነቶም ዝመቱ ኣቦታትናን ኣዴታትናን ኣሕዋትናን ሓትናን ከዓ ዘክሮም ነፍሶም ንስ ኣብርሃምን ይስሐቅን ኣቦታትናን ኣዴታትናን ሓትናን ከዓ ነፍሶም ኣዕርፍኦ ካብ ኃጢአት ንጽኾንካ ጎይታ መሐረና። ኦ ካብ ኃጢአት ንጽኾንካ ጎይታ ርድአና። ልማንና ከዓ ተቀበለልና። ክብርን ምስጋናን በበጽም ማዕርግን ቅድስናን ንዓኻ ይግባእ። ኣሜን። ጎይታ መሐረና፣ ጎይታ መሐረና፣ ጎይታ ባርኸና። ኦ ጎይታ ብቕዓት ግበረና። ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ፣ መንግስትካ ትምጽእ፣ ፈቃድካ እንታ ብሰማይ ከምኡ ድማ ምድሪ እዩ። ናይ ዕለት መግብና ለማሃበና፣ ንሕና ዝበደሉና በደሎም ከም ተሓደግናሉ በደልናን ኣበሳናን ደገልና ክባድኽነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ ዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ እናኸ ድንግል ኢኺ ስጋኸውን ድንግል ኢኻ ደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኽ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። አሜን። ቃል ሕይወት ይስማዓልና። ሓውና ዲያቆን ሳሙኤል ምስጋና ንቅድስት ድንግል ማርያም። ምስጋና ቅድስት ድንግል ማርያም። ኦ ቅድስት ምልእተ ጸጋ ኩሉ ግዜ ድንግል ዝኾንክ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንተ ሓጢአትና ክሓድገልና ናብ ፍቅሪ ወድኺ ጸሎትና ኣሕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢአት ነፍስና ሓዲጉ ክምሕረና ናብ ጎይታ ለመነልና። ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጽግወና ለመነልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ተኣመነት ኣማላዲት ሓጢአትና ምትሓድገልና ኣዘክርና። ቃል ሕይወት ይስማዓልና። ሃብትና ረዘነት መእተዊ ጸሎት ሃይማኖት እኔ ውዒልኩም እግዚአብሔር ይመስገን። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲ ነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም፣ ንሰማዕታት ኣኽሊሎም፣ ንጻድቃናት ዕልልቶም፣ ንቤተ ክርስቲያን ጽንዓት፣ ንሓጣን ሕድገት ብሓደ ብዝመለኮቱ ስሉስ ቅዱስ ነገሰት ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርከና። ኣሜን። ቃል ሕይወት ይስማዓልና። ቃል ሕይወት ይስማዓልና። ኣዴና ሓውና መምህርት ተኽለ ማርያም ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልዲ ኣዋህድ እውን ንኣምን። ካብ ብርሃን ዝተረኸበ ብርሃን፣ ካብ ሓቀኛ ኣምላኽ ዝተረኸበ ኣምላኽ፣ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ምንም ዝተፈጥረ የልዎን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳን መጽሓፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ፣ ብክብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንሕያዋንን ንሙታንን ክፈርድ ብክብሪ ክመጽእ እዩ። ንመንግስቱ እውን መወዳእታ ይብሉን። ጎይታን ማሕወይን ብዝኾነ ካብ ኣብ ሰረፀ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተክርስትያን ንኣምን። ንሕድገት ሓጢአት ብሓንቲ ጥምቀት እውን ንኣምን። ትንሣኤ ሙታንን ንዘለኣለም ዓለም ዝመጽእ ህይወትን ተስፋ ንገብር ኣሜን። ኦ ጎይታ ጸሎትና ሰሚዕኻ ኃጢአትና ሓደገልና። ክርያላይሶን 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 ተቀበሎም ኣቤና ክርያላይሶን
Krealaison, krealaison, krealaison. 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 Krealaison, krealaison. Krealaison, krealaison. ኣብ ተናምሉ ቅዱስ ቅዱስ እሺ። ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን። ንኩሉ ትመለኽ እግዚአብሔር ኣቦ መሓረና። ወጎይታ ሰራዊት ኣምላኽ ሓይልታት ምሳናኹን። ምክንያቱ ብግዜ ሽግርናን ቅንቅናን ብዘይካኻ ርዳእ የብልናን። ወኣምላኽ ኣባና ሕደር ንበደልና ቅሬታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ እቲ ፍልጠትን ብዘይ ፍልጠትን ሰራሕናዮ ስውርን ግሁድን ዝኾነ ሓጢኣትና ምእንትቲ ኣብ ልዕሌና ብዝስመ ቅዱስ ስምካ ኢልካ ወጎይታ ይረበለልና። ወጎይታ ከምሕዳ እምበር ከም ተግባርና ኣይኹን። ኣሜን። ወጎይታ ብቑዓት ግበረና። በምስጋና ከምዚ ኢልና ንፅሊ በከመ ምሕረትከ አምላክነ ዋኮ በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ ጎይታ ብቕዓት ግበረና። ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ሽምካ ይቀደስ፣ መንግስትኻ ትምፃእ፣ ፈቃድካ ኣብ ሰማይ ከምኡ ድማ ምድሪ ይኩን። ንዕለት መግብና ሃለማ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ንመሳና እንደገልና፣ ካብ ክፉ ድሕነና እምበረ ፈተና ኣይተእትወና። መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ወዝቴ ማርያም ብናይ ቅዱስ ገብርኤል መላእ ሰላምታ ሰላም ለክልኩ ሕልና ከደንገሊኸ ብስጋኹን ደንገሊኸ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኩ እስኺ ካብ ኣንስቲ ብርክቲ ኢኺ ፍረ ከርስፎም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ናይ ንስሓ ጸሎት ወጎይታ ኣብ ዘመዓልቲ እዚኣ ኣብ ቅድሚኻ ኣብ ተግባርኩም ብቓል ሓሳብኩም ብኩሉ ዋሳትና ዝሓጣናዮ ንስኻ ርሕርሑን መፍቀር ሰብን ስለ ዝኾንካ ምንቲ ትቅዱስም ካልካ ተዓርቀናን ሕደገልናን ወኣምላኽ ሰላም ክንሓድር ሰላማዊት ጎይታ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና። ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣካ ለኣለኻልና ብፀጋን ብርህራይን መፍቀር ሰብ ዝኾነ ሓደ ወድኻ ጎይትና ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ዋህወት መንፈስ ቅዱስን ምስጋና ይግባእካ ሕጂ ንዘለዓለም ዓለምን ኣሜን። ኣብ ነፍሲ ወከፍ ሰዓት ዝፅለ ጸሎት ወጎይታ ምሓረና ምሕረትካ እውን ኣብዝሓልና ኣብ ነፍሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ስገደልካ ክርስቶስ እሙን ኣምላኽና በዓል ነዊዕ ትዕግስትን ብዙሕ ምሕረትን ብሰናያት ተመላእኻ ርሕሩሕን ንተማነ ዝቐዳማዮም ሓጢአተኛታት ትምሕር
حاتب الساعات من يسبي وقت كنبر مبر متو زي تدلي من تسبيهم دلة تسوى سمايات كرهبون كل أمنا بحنا تتقدم وقوي تابزا ساعات زيان أو كل ساعات لما أنا نتقبل وتناك أنا علنا إذا كان كبر مرحنا نفسنا قدس سكانا حساباتنا ننسه تمنيتنا ونسمر ما منفوس حتياتنا حدا قلنا كاب كل غفع عزاني سكيات برد عنا كلنا نكون قبو لسان ملاقتها علونا ناودت ابنت كان مرحم انتي نابت زي مرمرن زي وسان مستاد كان بس حد لنا اسخان زي العالم بروكي امين وقوي تابو عاد قبرنا مسكانا كم زيلنا خنصلي بسمايات تنبر ابونا سمكا يقدس من قصرات مسا وقد كان تاب سمايكم دمان دريكم نعلت مقبنا على محبنا احنا نزبدلنا بدلنكم تحرقنا بدلنا نعوسانا دقلنا كفاد احنا ننبر فتنا يتتونا من قسن حيلن كبرن نزل علمنا تكايما امين عوزت يا مريم نقدوس كبرئ ملا سلامتا سلام لك له حلنا خدنقلخي سقاخون دنقلخي عدي جابير تبعت قويتا سراوي سلام لك له سقاو أنس برغتي خفركر سنبرتي وملي تسقى جابير مساقي وفسيت الاسفلكي فتياتنا سريدنا نفط وردتك يسوس كريستوس من تانا حرت لمن الامين كبر المسكانة املاخ يكون جابير يقبلوك جابير سمعنا ترفق زينا دم املاخ يبارك لنا امين امين ቃል ህይወት ይስማዓልና ዝኸበርኩም ህዝበ እግዚአብሔር ርሕሩሕ ፈጣሪና ሳብ ሰዓት ዝብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ ንኹልኹም እቶም ግዜኹምን ስራሕኩምን ዕረፍትኹምን ኣወሃሂድኩም ነዚ ቅድስት ቤተ ክርስቲያን ትህቦ ኣገልግሎት ንበረኸት ንምስታፍ ተዳሊኹም ንዘለኹም ከዓ ትብሕቡእ ዘርኢ እግዚኣብሔር እሴተ ጻድቃን ኣስበትወታ ንኽፈልኩም እዚ ምዕራፍ እዚ ቅድሚ ሕጂ በፂሕና ኢና ምዕራፍ 2 ካብኣኻትኩም መብዛሕትኡ በዚ ኣብዚ ምኹን ኣብ ዩቱብ ዝከታተልዎ ንሕናሲ ራእይ ዮሃንስ ብጣዕሚ ዘፍርሕ ክትርጎም ዘይከኣል ክንበብ ዘይከኣል እዩ ዝመስለና ነይሩ ግን ሕጂ ብዙሕ ተማሂርና ብዙሕ ፈሊጥና ዝብሉ ሓበሬታ ምስ መፁ ሓውና መምህር ተክለ ማርያም ከዓ ኣነስ ነቲ ሰብ ከይነውሖ ከይስልችዎ ኢለ እምበር እንድሕር ህዝቢ ዝጥቀመሉ ኮይኑሲ ኩሉ ተዓቕመይ ዝኽእል ክገብር ኢሎም ክንኻልኣይ ግዜ ኢና ንሪኦ ዘለና ስለዚ ኣብ ዝሓለፈ ግዜ ክንሪኦ ከለና ኣብዚ ምዕራፍ 2 ብፅሙቕ ዝበለ 12 ገፅ እዮም ኣቕሪቦምልና ነይሮም ሕጂ ግን ትዕምቀቱ ኣድላይነቱ እናተረኣየ 28 ፔጅ 28 ገጽ ማለት بحق نزه خترجمو ختصحفو كتدالو إديت تجبرو زواسدو جزء قليل لا يكونن موتهم نساتف وزلنا نساتف علنا نتوم زي الساتف وزلو هاني كنحبرهم كم زلون برخات خون فلتات قليل نجار يكونن اتوم بقد تا دايركت خاطو زي كلون أبزغنا جزء أبزتعامهم جزء كفيتهم كري وصل الزغلو ምናልባት ብኸሙ ብቐረባ ክንረኽቦ ዘይንኽእል ኣለዉ ኣሕዋትና ንመምህር ተክለ ማርያም ዶክተር ፅጋብ ንኻልኦት እውን ክሕግዙና ዝኽእሉ ንዝኾነ እንተሓጊዝና ናይ ዝሓለፈ ሓሙስ ናይ ትኺኖ ሓሙስ ናይ ዕለት ክንደዚ ምዕራፍ ክንደዚ ኢልና ክንረኽቦ ንኽእል ኢና እሞ ነዚኣ ከዘኻኽር ኢለ ኣብ ፀለትኩም ዘክሩኒ ራእየ ዮሃንስ መእተዊ ራእየ ዮሃንስ ምዕራፍ 2 أرستي ملختات نبار بعد أبيات خريستيانات إفيسون سميرنا إرغامون تياترال بفلاينا إفيسون ناي سميرنان أبز حلفة جزينا رئينا ينيرنا جغا أبسفه كن رئينا زابير تمسكنا يهون من جترغامي بزح جزي أب قدس بيت خريستيانا أنا كمزي مثلا كمزي تردي إني منفس كمزي لني رأي حليمة زي كونس أبوتات بيت خريستيان انتاي لهم ترجمومو إيمان سلزي منش ترجمي تمهرتت انتاويان أبوتات بيت خريستيان كم تخلو جزيان بلو زمان بيت خريستيان كانوا 450 عمد كرمي قبائل كيل كيرون زنبورو بخل انتن بيت امنتات قبلات زغنو قدمي مكففال سلزنبورو مالت تاريخ أو دحر بايتان مستيرة صحفتن أبيناي كونتاتيو بيناي مستيري تصحيفويل مخنياتو بزحات بتنبيت برائي
ካብ ዓበይቲ ነቢያት ተቐቢሎም ክጽሕፉ ከለዉ ንዮሃንስ ወንጌላዊ ግን ጎይታ ኢየሱስ ክርስቶስ ተገሊጹ ምዕራፍ 1 ብኸመይ ገባብ ከም ተገልጾ ርኢና ነዚ ትርእዮ ዘለኻን እትሰምዖ ዘለኻን ብድሕሪ ሕጂ እውን ክትጽሕፎ ዘለካ ጸሓፎ ጽሒፍካ ከዓ ናብ ከምዚ ናብ ከምዚ ናብ ከምዚ ስደዶ ኢሉ ብምስጢር ዝተዋህቦ ስለ ዝኾነ እዩ ምስጢር ጽሕፈት ዝብል ዘሎ ማለት እዩ ጸሓፍን ግዜ ጽሕፈትን መጽሒፍዎ ኣበየናይ ግዜ ከተጻሒፉ እዚ ምዕራፍ እዚ ፍትዊ ሃዋርያ ቅዱስ ዮሃንስ ወንጌላዊ ኣብ ደሴት ጳጥሞስ ተኣሲሩ ከሎ ከባቢ 95-96 ዓመተ ምህረት ካብ ክርስቶስ ብዝተቐበሎ መለኮታዊ ትእዛዝ ዝጸሓፎ እዩ ኣብ ዝሓለፈ ግዜ ራሪእናዮ ነርና እቲ ፍትዊ ዝብል ዘሎ ብሰብ ዝተዋህቡ ቅጽል ዘይኮነስ ፍቁረ እግዚእ ዝብል እዩ ዮሃንስ ወንጌላዊ ዮሃንስ መጥምቕ ወዲ ካህን ዘካርያስ ወዲ ኤልሳቤጥ ንጎይታ ዘጥምቐ ቅድሚ ጎይታ 6 ወርሒ ብስራት መንግስቲ ኣምላኽ ምምጻእ ናይ ክርስቶስ ዝሰበኸ ንጎይታ ዘጥምቐ መጥመቀ መለኮት ተባሂሉ ብኽብሪ ዝግለጽ እዚ ዮሃንስ ግን ሓዊ ያዕቆብ ወዲ ዘብዴዎስ ኮይኑ ብቅድስቲ ቤተ ክርስቲያንና 8 ማዕርጋት ኣለዎ እዚ 8 ማዕርጋት ብምሉኡ ኣብ መጽሓፍ ቅዱስ ዝተጠቕሰ እምበር ብድሕሪኡ ሰባት ፈትዮም ዝሃብዎ ኣይኮነን እዩ ካብቶም ማዕርጋት ከዓ ዮሃንስ ወንጌላዊ ዮሃንስ ሃዋርያ ዮሃንስ ድንግል ዮሃንስ ፍቁር ዮሃንስ ዘረፈቀ ውስተ እጽኑ ለኢየሱስ ዮሃንስ ወልዶ ነጎድጓድ ዮሃንስ ቴዎግሎስ ዮሃንስ አቡ ቀለምሲስ ዝበሃሉ እዚኦም ኩሎም ምዝትረአዩ ዝተታሒዞም ዝወሃብ እዮም ስለዚ እቲ ፍትዊ ክብል ከሎ ፍቁረ ኢየሱስ እቲ ጎይታ ዘፍቀሮ ኣብ ሕቕፉ ጎይታ ኮፍ ዝብል ዝነበረ ኣብ ሕፅኒ ጎይታ ኣብ ሕቕፉ ጎይታ ኮፍ ስለ ዝበለ ከዓ ኩሉ እቲ ናይ ስጋ ሓሳባትን ናይ ስጋ ድሌታትን ስለ ዝጠፍኣሉ ድሕሪ ዴና ቅድስት ድንግል ማርያም ዮሃንስ ድንግል ትብሎ ንዮሃንስ ወንጌላዊ ጥራይ ቅድስት ቤተ ክርስቲያን ማለት ቀንዲ ትሕዝቶ እዚ ትሕዝቶ እዚ ማለት ንመን ተጻሒፉ ራእይ ምዕራፍ 2 ነተን ቀዳሞት 4 ኣብያተ ክርስቲያናት እስያ ዘጠቃልል እዩ ነፍሲ ወከፍ መልእኽቲ ፍሉይ ናዕዳ ወይ ምስጋና ተግሳጽ ነቐፈታ ናይ ንስሓ ጻውዒትን ናይ ዓወት ተስፋን ዝሓዘ እዩ እዚአና ኣብ ሂወትና ብጣዕሚ ኣገደስቲ እየን ንሕና ሰባት ብነቐፈታ ኢና ንጅምር ክብሪ ንዝኽርስሙ ይኹን ኣምላኽን ቶም ናይ ኣምላኽን ሰባት ግን ብምስጋና በቲ ጽቡቕ ነገር እዮም ዝጽቡቕ ጌርካ ዝጽቡቕ ጌርኪ ዝጽቡቕ ጌርኩም ብድሕሪኡ እንታይ የቐምጥ ተግሳጽ ይቐምጥ ማለት እዚ ጎዲልካ ኣሎ እዚ ክትገብር ይግባእካ እዩ እቲ ነቐፌታ ከዓ ናብ መን ዝመርሕ ናበይ ዝመርሕ ናብ ንስሓ ዝመርሕ ዝጎድእ ዝሕዝን ዘይኮነስ ናብ ንስሓ ዘምርሕ ንስሓ ኸ ናበይ የሰጋግረና ናብ ዓወትን ናብ ጻዋዒት ዓወትን ተስፋን ኢሉ ምክንያቱ እቲ ዝስዕር ነዚ ክወርሶ እዩ ዕላማ ዘለዎ ይቃለስ ብቕቡእ ዝተቃለሰ ብጸጋ ኣምላኽ ዓወት ይረክብ ዓወት ዝረኸበ ከዓ 4 ኣኽሊል እምነት ኣኽሊል ዓወት ኣኽሊል ክብሪ ኣኽሊል ጽድቂ ይረክብ እዩ ቀንዲ ዕላማ ኣቦታት ከም ዝምህሩና እዘን መልእኽታት እዚኣተን ነተን ናይ ጥንቲ ማሕበራት ጥራይ ዘይኮናስ ኣብ ኩሉ ዘመናት ንዘላ ቤተ ክርስቲያንን ንነፍሲ ወከፍ ኣማንን ዝምህራ መንፈሳዊ ንምርምረሉ መንፈሳዊ ኩነታትና ንምርመረሉ መረፀን ወይ መስትያት ናይ ነፍስና እየን ናይ ኣቦታት ትንታኔ ቅዱስ ቪክቶሪኖስ ከም ዝገለጾ ክርስቶስ ነተን ኣብያተ ክርስቲያናት ብስም መላእኽተን ገይሩ ክጽውዐን ከሎ እቲ መልእኽቲ ብቐጥታ ናብቶም ጓሶት ወይ ጳጳሳት ናብቲ ኣብ ትሕቲኦም ዘሎ መንፈሳዊ መጓሰን ዝቐንዕ ምዃኑ የረድእ እቲ ጓሳ ጽቡቕ እንተገይሩ መጓሲኡ ይቐስን እቲ ጓሳ ጽቡቕ እንተዘይገበረ ድማ መጓሰ ይሳቀህ ጥቕሲ 4 መምህራዊ መብርሂ እቲ ስልታዊ መገዲ ማለት ሜላ ወይ ጥበብ ማለት እዩ እዘን 7 ኣብያተ ክርስቲያናት ብዕድል ዝተመርጻ ኣይኮናን
ኣብቲ እዋን ሮማውያን ዝጥቀሙሉ ዝነበሩ ናይ ቦስጣ መገዲ ተኸቲለን ብክበብ ዝተሰርዓ እየን። እዚ ማለት መልእኽቲ ሒዙ ዝመፀ ሰብ መጀመርታ ኤፌሶን ኣትዩ ድሕሪኡ ብሰሜን ኣቢሉ ናብ ጴርጋሞን ናብ ሰሚርና ጴርጋሞን ይሓልፍ ብምብራቕ እንደቡን ተመሊሱ ኸዓ ነተን ዝተረፋ ይበፅሕ። ኣምላኽና ናይ ስርዓት ናይ ሕጊ ኣምላኽ እምበር ናይ ዝርግርግ ኣምላኽ ኣይኮነን ኢሉ እቶም ሽዑ ዝነበሩ ዘመናውያን ብዝጥዕም ኣቀማምጣ መልክዓ መሬት ክልእኹ ከለዉ በዝን ይኸዱ ስለ ዝነበሩ ኣምላኽ ከዓ ብኸምኡ ተሰሪዑ እዩ ነቲ መልእኽቲ ተዋሂቡ እዩ። እተን ሸውዓተ መዋቕራዊ ቅርፂ እዩ ጎይታ ንነፍሲ ወከፍ ቤተ ክርስቲያን ክዛረብ ከሎ ወግዓዊ ቅርፂ ይኽተል ኢሉ መእተዊ መለኮታዊ መግለፂ ክርስቶስ ምስጋና ነቐፌታ መፍትሒ ወይ ምዕዶ ፀዋዒት ንሰማዒ ናይ መወዳእታ ዓስቢ ዜና ፀቢቕና ነስተውዕለለን። እቲ ሸውዓተ መዋቕራዊ ቅርፂ ጎይታ ንነፍሲ ወከፍ ቤተ ክርስቲያን ክዛረብ ከሎ ሓደ ወግዓዊ ቅርፂ ይኽተል እሱ ከዓ መእተዊ ምስ ገበረ መለኮታዊ መግለፂ ክርስቶስ ንነፍሲ ወከፎም ክገለፆም ከሎ ኣነ ትኸምዚየ ነቲ ሓደ ዝበሎ ነቲ ሓደ ኣይደግሞን እዩ። እግዚኣብሔር ኣብ ድኻምና ዝገለፀልና መግለፂ ኣብ ውድቀትና ዝገለፀልና መግለፂ ኣብ ትዕቢትና ዝገለፀልና መግለፂ ኣብቲ ፅኑዕ ደው ዝበልናሉ ዝገለፀልና መምስ ኩነታቱ ባህርያቱ ወይ መንነቱ እንዳገለፀልና ይኸይድ ማለት እዩ። ስለዚ መእተዊ መለኮታዊ መግለፂ ክርስቶስ ኣነ እንዳበለ እዩ ዝገልፆ። ምስጋና ነቲ ዘለዎ ነቲ መራሒ ቤተ ክርስቲያን በቲ ፅቡቕ ይጅምር ብድሕሪኡ ከዓ ነቐፌታ የስምዕ ምእንቲ እቲ ነቐፌታ ክእረብ ኣብቲ ነቐፌታ ከዓ ባዕሉ እዩ መፍትሒ ዝህበና። ንኣብነት ነቲ ናይ ኤፌሶን እታ ናይ ቀዳመይቲ ፍቕርኻ ገዲፍካያ ኣለኻ ምስ በሎ ስለዚ ተንስእ እሞ ቀልጢፍካ ተነሳሕ ይብሉ። ብድሕሪ መጠንቀቕቲ እንደዘይተነሳሕካ ግን መፅየ ነቲ ኣኽሊልካ ነቲ ብርሃንካ ካብ ቦትኡ ክድርብዮ እየ ተነሲሑ እንተደኣ ተመልሹ ከዓ ነቲ ዝስዕር ካብታ ኦም ሂወት ክበላዕ ኣብ መንግስቲ ኣምላኽ ዕድል ክህቦ እየ። ሽዑ ንኩላህና ዝምልከት ከዓ እቲ ዝሰምዕ እዝኒ ዘላቶ ይስማዕ ኢሉ የጠቓልል ማለት እዩ። ሕቶ ኣምላኽ ሎሚ ንዓና ግብርኻ ፈልጦ ኣለኹ ክብለና ከሎ እዚ ቃል ዝፍርህ ዶ የሕድረልና ወይስ ተስፋ ማለት ሎሚ ግብርኻ ፈልጦ እየ ክብለኒ ከሎ ኣምላኽሲ ውሽጭና ክንርኢ ማለት እዩ። ነቲ መራሒ ቤተ ክርስቲያን ግብርኻ ፈልጦ እየ ኢሉ ሎሚ ግብርኻ ፈልጦ እየ ግብርኺ ፈልጦ እየ ግብርኹም ፈልጦ እየ እንተይልናስ የሐጉሰና ድኸውን ወይ የፍርሓና እዩ። ጥቕሲ 1-3 መልእኽቲ ናብ ኤፌሶን ትግሃትን መከራን። ጥቕሲ 1 ናብ መልኣኽ ማሕበር ኤፌሶን ፀሓፍ እቲ ኣብ የማን ኢዱ 7 ከዋኽብቲ ዝሓዘ ኣብ ማእኸልተን 7 ቀወምቲ ቀንዴል ወርቂ እውን ዝመላለስ ከምዚ ይብል ኣሎ ግብርኻን ፃዕርኻን ትዕግስትኻን ነቶም እኩያት ሰባት እውን ክትፀሮን ከም ዘይከኣልካን ነቶም ሃዋርያት ኢና ዝብሉ እሞ ዘይኮኑ ተዓዚብካዮምሲ ሓሰውቲ ኮይኖም ከም ዝረኸብካዮም እፈልጥ ኣለኹ ትዕግስትኻ ኣሎካ ስለ ስመይልካ እውን ተፃወርካ ኣይሰልከኻን ከኣል ለዚ ብዙሕ ከም ዝቆፅሮ ዝፀንሐ ብዙሕ ፀጋታት ኣለዎ ማለት ኣብ ክርስቶስ ጎይታ ፍሉጥ ዝኾነ ትዕግስቱ ግብሩ ፃዕሩ ኢሉ ካልእ ነቶም እኩያት ሰባት ክትፀሮን ከም ዘይከኣልካን ኢሉ ነቲ ሰናይ ካብቲ እኩይ እንተፈሊኻዮ ከም ልበይ ክትከውን ኢኻ ከም ተባህለ እዚ ምልላይ እዚ ቀሊል ነገር ኣይነበረን ነቶም ሃዋርያት ኢና ዝብሉ እሞ ዘይኮኑ ተዓዚብካዮም ሓሰውቲ ኮይኖም ከም ዝረኸብካዮም እፈልጥ ኣለኹ ለዚ ንሕና ሃዋርያት ክርስቶስ ኢና እንዳበሉ ክሕወሱ ከለዉ ሃዋርያት ናይ ክርስቶስ ከም ዘይኮኑ ሓሰውቲ መምሃራን ከም ዘይኮይኑ ፈሊጡ ቦቶኦም ኣትሒዝዎም እዩ ማለት ትዕግስትኻ ኣሎካ ኢሉ ትዕግስትኻ ሓንቲ ካብተን ፍረ መንፈስ ቅዱስ እያ ስለይ ስመይልካ እውን ተፃወርካ እዩ ስለቲ ስም ክርስቶስ ከዓ ብዙሕ ዋጋ ከፊሉ እዩ ነቲ ዝኸፍሎ ዋጋ እውን ኣይሰልከኻን ይብሉ ትርጓሜ ኣብ ማእከል ቀንዲላት ዝመላለስ ክርስቶስ ኣብ ማእከል ቤተ ክርስቲያን ህያው ኮይኑ ኩሉ ግብርና ከም ዝከታተል የመልክት
أما أكل كنديلات زملالس زرعيو كريستوس كل جزء أبيت ما أخل بيت خريستيانو أما أخل حزبو أما أخل لبنا أما أخل سدر بيتنا كم زلوك قال أتيو أنا خسام مودا أتعلم كل جزء مساخو مال خوي قبر خان سعر خان بيت كريستيان إفيسون نحسوا تهواريات بمرمارن حقنيا أمنة محلاون زتقادلت نقحتي بيت كريستيان يعني راي تقصى حدن سلستن ملختنا بإفيسون تعقستن مكران عم بيبني أسأل هنا أستاذ كاب حد خساب سلسة نايبوتات تنتاني قدوس اندرياس دك إساريا كم زغلصو كريستوس نتسنى يقبرو مقدمو بمسغان لبوم نتقساس من تخدالو روح حكيم مخانو أريئي الله كم تصبق حكيم فوس قدم مهابو نحموم زصانا نعو ويتا دما قدم نتصنعاتو من نقحاتو من ينئدي سلازي حدا حكيم قدمي ممرمارن قدم وصيت مرمرا منغارون قدم مدهانيت نتسب كمي غرو تسفاي هبو كمي غري حقوسو كمي غرو ناصا خوينو بزعبا خنوتاتو تنفو حكيم بقع حكيم كوم يزغبر غويتا خا لكع نتوم حخايم زمهاروم نسو سلازخونه نتسب بتسفاي جمروي نعم ملاخ محبر إفيسون صحف تأبي ماناي إيدو شوعت خواخب تزحزه أما أخلتن شوعت قوم تقندي الورق ونزب ملالس كمزي بلالو قبرخان سعرخان تعقستخان نتوم وكيات سباتون كتصورون كمزي كالكان نتوم هوارياتي نازبلو مو زي كونو تعذيب كايوم سي حسو تخينون كمزي رخب كايوم فلت اللهو تعقستخان لوكا سليس ميل كاون تساوركا أيسلكا خان مبرهي إفيسون كم مأكل إفيسون نايسي عباية كتمان مسأقعي نقدن إيانيرا إتا محبرها بهواريات أولوسن يوهانسن تمسرتت صنعت إمنت زلوا يعني إتمرمرا نتوم هواريات زي كونوس ينازولو مرمير كايوم حاوسو تخينهم كأرخيب كايوم يبل إذا مالت نتمرت حاسوت بيوهات زي كونس بقال أملاخ مرميروم نايمو قاد تبعات نبروم تغسي 4 تغساب شوعات قنا خنا تقدامي تفقرها حديكا يا إخامو زرخي بالكالله بارس خابي كم زود كذكر مو تنسح نتقدم أي قبر خاون قبره انت زي كونس كمساكا انت زي تنسح كاون نتقوى مقنديلكا خابت سفر أخذ بليه قناخه نتا أنا وزي صلو زلوه قبر نقولاويان نسخات صلو إخامو إذا قد اللوكا إذن زلاتو اتمنفس نمحبرات زبلن زلو يسمع اتزي السعر كابتا أبقنة أملاخ زلا أم هيوات كبلعك هو بيه وزر حدا ترقامي تقدامي تفقرخا امنتن سعرن كوان تهلوم تمجمر تازنا بروم وعي ناي فقر منفسقن زحل كوينو نبري أم هيوات اتخاب قنات زتا سوقسب حجي بكرسوس هابيلو نابت حقن يا أم هيوات مستيرا قربان سمايا وخبريك كمز ملس قال آتيل تغسي 4 شوعات ملأختنا نام يفيسون تقداميتي فغري كنا خنا تقداميتي فغرها حديكا يا إخامو زرخي بالكالله بأرس خابي كم زودكا ذكر مو تنسح نتقدامي قبر خاون قبرو ننت زي كونس كمساكا انت زي تنسح كاون نتقاوم قنديلكا خابت سفر وخز بوليه قنا خنا أنا ونزي صلو زلوه قبرين قولاويان نسخات صلو إخامو إذا قدال لوكا إذن زلاتوت منفس نمحبراز زبلن زلو يسمع نتزي سعر كابتا أبقنت أم زلا أم هيوات كبلع كهوبي تقدامي تفرغها امنتن سعرن كوانتا هلوم تا مجمر تازنا بروم وعي ناي فقر منفسقن زحل كوينو نبري أم هيوات اتخاب جنات زتسوق سب حجب كروسوس هابيلو ناب تحقنيا أم هيوات مستير قربان
ሰማያዊ ክብሪ ከም ዝመለስ ኣልኣትዩ ቅዱስ ጀሮም ከም ዝጸሓፎ ካበይ ከም ዝወደቕካ ዘክር ዝብል ቃል ውድቀት ሰብ ቀስ ብቀስ ካብ ምዝሓል ፍቕሪ ከም ዝጅምር ስለ ዝፈልጥ ደቂ ሰባት ኩሉ ግዜ ብንስሓ ናብቲ ናይ መጀመርታ ቅኑዕ ህይወቶም ክምለሱ ከም ዝግባእ የረድእ እዩ እቲ ናይ ቀዝሒ ሓደጋ ኤፌሶን ዶግማ ወይ እምነት ኣብ ምሕላው ጽንዕቲ እያ ነይራ ግብሪ ሰናይ ግን ዛሕሊ ሒዝዎ ነበረ እምነት ብዘይ ፍቕሪ ናይ ሃይማኖታዊ ሕጊ ጥራይ ናብ ሃይማኖታዊ ሕጊ ጥራይ ይቕየር እዩ ቀንዲልካ ካብ ስፍርኡ ከይድርበ ጎይታ ንስሓ እንደዘይኣትዮም ቀንዲሎም ማለት ህላዊ መንፈስ ቅዱስ ቤተ ክርስቲያንን ከም ዝወስዶ የጠንቅቕ ኢሉ ኒቆላውያን እዚኣቶም ካብቲ ሓደ ካብቶም 7 ዲያቆናት ዝነበሩ ኒቆላዎስ ዝወፁ ኮይኖም ኣማና ሓጢኣት ስጋ ክሰርሕ ይኽእል እዩ ነፍሲ ገና ይትረክስ እያ ዝብል ናይ ሓሶት ስሕተት ዝኣተው እዮም ኢሉ እዚ ብሂል ዝኸነ ዝተባህለሉ ብዙሓት ክርስቲያን ኢና ባህልቲ ናይ ክርስትና ማሕበራት ነዚ ኣርእስቲ ከም ቀንዲ ኣርእስቲ ገይረን ነቲ መንእሰይ ንምዝባል ዝጥቀማሉ እዩ ማለት እዩ ስለዚ ንዓና ግን ቃል ኣምላኽ ከም ዝረኣናዮ ንስኻትኩም ታቦት መንፈስ ቅዱስ ቤት መቅደስ መንፈስ ቅዱስ ይኹም ብስጋኹም ንኣምላኽ ኣኽብርዎ ዝብል መለኮታዊ ትእዛዝ ብግልፂ ተዋሂቡ እዩ ቁፅሪ 8-9 መልእኽቲ ናብ ሰሚርና ምድራዊ ፀበባን ሰማያዊ ሃብትን ቀዳማይ ትርጓሜ ናብ መልኣኽ ማሕበር ሰሚርና ፀሓፍ ተቀዳማይን ዳሕረዋይን ሞይቱ ዝነበረን ህያው ዝኾነን ከምዚ ይብል ኣሎ ፀበባኻን ድኽነትካን ግናኸ ሃብታም ኢኻ ፀርፊቶም ኣይሁድና ዝብሉን ግናኸ ማሕበር ሰይጣን እዮም እምበር ኣይሁድ ዘይኮኑ ፈልጥ ኣለኹ ትርጓሜ ሞይቱ ዝነበረ እሞ ህያው ዝኾነ ክርስቶስ ነዛ ኣብ ማእኸል ስደት ዘላ ማሕበር ርእሱ ከም ዝገለጸላ ንሳቶም እኳ እንተሞቱ ብትንሳኤ ህያውያን ከም ዝኾኑ ንምፅንናዕ እዩ ድኽነትካ ግናኸ ሃብታም ኢኻ ብዓይኒ ዓለም ድኻታት ዝመስሉ እኳ እንተኾይኑ ብናይ ፀጋን እምነትን መዐቀኒ ግና ሰማያዊ ሃብቲ ዝሓዙ እዮም እዩ ካልኣይ ናይ ኣቦታት ትንታኔ ወይ ትርጓሜ ቅዱስ ዮሃንስ ኣፈወርቅ ከም ዝገለጾ እቲ ዝዓበየ ድኽነት ሓጢኣት ሙሳድ እዩ እቲ ዝዓበየ ሃብቲ ድማ ኣብ ማእኸል መከራ ኮንካ ፍርሓት እግዚኣብሔርን ንጽህናን መሓዝ እዩ ዓለም ብመንፈሳዊ ፀጋና ዘይኮነስ ብምድራዊ ነገር ስለትዕቅነና ደኻታት ክንመስል ንኽእል ኢና ኣብ ቅድሚ ኣምላኽ ግን ብሰማያዊ ሃብቲ ዝተኸለልና ኢና ጥቕሲ 8-9 መልእኽቲ ናብ ሰሚርና ምድራዊ ፀበባን ሰማያዊ ሃብትን እዚ ጥቕሲ ከነንብቦ ፀኒሕና ኢና ትምህርታዊ መብርሂ ሰሚርና እዛ ከተማ እዚኣ ዓባይን ሃብታምን ክንሳ እቶም ክርስቲያን ግን ብስደትን ምኽንያት ንብረቶም ስለ ዝተዘረፈ ፍጹም ድኻታት ነበሩ እዩ ማሕበር ሰይጣን እቶም ኣይሁድና እናበሉ ንክርስቲያን ዘሳድዱን ዝኸሱን ዝነበሩ ብስም ኣይሁድ ይፀውዕ እምበር ብግብሪ ግን መሳርሒ ሰይጣን ከም ዝኾኑ ጎይታ ይገልጽ እዩ ጥቕሲ 10-11 መልእኽቲ ናብ ሰሚርና ኣኽሊል ህይወትን ተኻልኣይ ሞትን ቀዳማይ ትርጓሜ ጥቕሲ 10-11 እንሆ ምእንቲ ክትፍተኑስ ዲያብሎስ ንገለኻትኩም ናብ ቤት ማእሰርቲ ክድርብዮም እዩ 10 መዓልቲ ፀበባ ክረኽቦም እዩ እሞ ነቲ ዝመፀካ መከራ ይትፍርሓዮ ክሳዕ ሞት እሙን ኩን ኣነ እውን ኣኽሊል ህይወት ክህበካ እየ እዚ ንዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ እቲ ዝስዕር በቲ ካልኣይ ሞት ኣይክጉዳእኒ እዩ ቀዳማይ ትርጓሜ ክሳዕ ሞት እሙን ኩን ሰማዕትነት ንክርስቶስ ዝወሃብ ፍጹም ምስክርነት ምዃኑ የረድእ እዩ እቲ ካልኣይ ሞት እቲ ስጋዊ ሞት ዘይኮነስ እቲ ድሕሪ ፍርዲ ዝመፅእ ንዘለኣለም ካብ ኣምላኽ ምፍላይን
ናብ ካልኣይ ሞት ናብ ገሃነም ምእታውን እዩ እቶም ብሓቅን ብእምነትን ብግብርን ኣመንቲ ካብዚ ካልኣይ ሞት ናፃ እዮም እዮም ኣብታ ቀዳመይቲ ክሳዕ ሞት እሙን ኩን ሰማዕትነት ንክርስቶስ ዝወሃብ ፍጹም ምስክርነት ምዃኑ የረዲ ብዙሕ ህያብ ንኣምላኽ ክብሪ ይኹን ይቐርብ ሰማዕታት ግን ህያብ ዝርአ ነገር ዘይኮነስ ህይወቶም እዮም ብሰማዕትነት ህይወቶም እዮም ንጎይታ ዝወፍይዎም ካልኣይ ናይ ኣቦታት ትንታነ ቅዱስ ፖሊካርፖስ ጳጳስ ሰሚርና ወደ መዝሙር ዮሐንስ ክሳዕ ሞት ጸኒዑ ክስዋዕ ከሎ ነዚ ጥቕሲ እዚዩ ዘኪሩ ንዕኡ ንክርስቶስ ከሓዶ በልዎ ቅዱስ ፖሊካርፖስ ን86 ዓመት ኣገልጊለዮ ከቶ ክፉእ ኣይገበረንን ከመይ ገረ ደኣ ነቲ ዘድሓነኒ ንጉሰይ ክኽሕዶ ኢሉ ኣብ ሓዊ ተቓፂሉ ዓረፈ ኣቦታት ከም ዝምሁሩና እቲ ስጋዊ ሞት ንሰማያዊ ኣኽሊል መሕለፊ ደገ ጥራይ እዩ ጥቕሲ 11 መልእኽቲ ናብ ሰሚርና ኣኽሊል ህይወትን ተኻልኣይ ሞትን ተጥቕስም ብብናያ ጸኒሕና ኢና ትርጓሜ ቦታት ሳልሳይ መብርሂ 10 መዓልቲ መከራ እዚ 10 ዝብል ቁፅሪ ሓፂርን ውሱንን ግዜን ዘመልክት እዩ መከራ ክርስቲያን ዘለኣለማዊ ኣይኮነን ንሱ ውሱን እዩ እቲ ዓስቢ ገና ዘለኣለማዊ እዩ ኣኽሊል ኣብቲ ግዜቲ ኣብ ሰሜርና ንናይ ስፖርት ውድድር ዝተዓወቱ ሰባት ዝወሃቦም ናይ ዓወት ኣኽሊል ነበረ ክርስቶስ ግና ናይ ዘለኣለም ህይወት ኣኽሊል ክህቦም ቃል ይኣቱ ጥቕሲ 12-13 መልእኽቲ ናብ ጴርጋሞን ዝፋን ሰይጣን ዘለዎ ቦታ እዚ ርእስቲ በዚ ቀሚጦሞ ዘለዉ መምህርቲ ማርያም እታ ቤተክርስትያን ትፍለጠሉ ጸጋ ኸውን ክእል ፈተና ኸውን እታ ቤተክርስትያን ትፍለጠሉ ዙፋን ሰይጣን ዘለዎ ቦታ እዚ ንመን እዩ ንጴርጋሞንን መራሕ ቤተክርስትያን ናይ ጴርጋሞንን ነቶም ኣብ ጴርጋሞን ዘለዉ ምእመናንን ምእመናትን ቀዳማይ ትርጓሜ ናብ መልኣኽ ማሕበር ጴርጋሞን ፀሓፍ እቲ ክልተ ዝኣፉ በሊሕ ሰይፊ ዝሓዘ ከምዚ ይብል ኣሎ ኣበይ ከም ትነብር ማለት ኣብቲ ናይ ሰይጣን ዘለዎ ምዃኑ ፈልጥ ኣለኹ እሞ ንስመይ ኣጽኒዕካ ሒዝካዮ ኣለኻ ኣብቲ ሰይጣን ዝነብረሉ ንኣንቲጳስ ነቲ እሙን ምስክረይ ኣብ ማእከልኩም ብዝቐተልዎ መዓልታት እኳ ንእምነተይ ኣይከሓድካዮን ቀዳማይ ትርጓሜ ዙፋን ሰይጣን ጴርጋሞን ናይ ጣዖታት ኣምልኾን ናይ ሮማውያን ነገስታት ስግደትን ማእከል ስለ ዝነበረት ዙፋን ሰይጣን ተባሂላ ጴርጋሞን ናይ ጣዖታት ኣምልኾን ናይ ሮማውያን እቲኦም ሮማውያን ህላዊ እግዚአብሔር ዘይኣምኑ ዝነበሩ ብቲ ግዜቲ ጣዖት ሰሪሖም ኣብ ዝስገዱ ዝኣምላኽ ይኽብል ከሎ ንዓቶም ከዓ ማዕረ ዘቆምዎ ጣዖት ክስገደሎም ይሓቱ ነይሮም ንስመይ ሒዝካዮ ኣለኻ ኣብ ማእኸል ተዓብዪ ጸልማት እኳ እንተነበሩ እምነቶም ኣይከሓዱን ናይ ኣቦታት ትንታኔ ቅዱስ ቄርሎስ ናይ እስክንድርያ ከም ዝገለጾ ክርስቶስ በሊሕ ሰይፊ ዘለዎ ኮይኑ ምግላጹ ነቲ ኣብ የማንታ ከተማ ዘሎ ናይ ሰይጣን ሓሶት ትምህርቲ ብናይ ሓቂ ቃል ከመታትሮ ስልጣን ከም ዘለዎ ንምርኣዩ እቲ ሰይፊ እቲ ናይ ኣምላኽ ቃል እዩ ዕብራውያን 4:12 ጥቕሲ 12-13 መልእኽቲ ናብ ጴርጋሞን ዝፋን ሰይጣን ዘለዎ ቦታ እዚ ጥቕሲ 12-13 ኣንቢብናዮ ጸኒሕና ኢና ጴርጋሞን ከም ናይ ፖለቲካ ማእከል ጴርጋሞን ናይቲ ኣውራጃ ርእሲ ከተማ እያ ነይራ ንጉስ ሮማ ክምለኽ ፍጹም ግዴታ ዝነበረሉ ቦታ እዩ አንቲጳስ ተእሙን ምስክረይ ጎይታስ ስም ተቀዳማይ ሰማዕት እታ ከተማ ብክብሪ ይጠቅስ እቲ ጻድቕ ሰብ እዚ ኣብ ውሽጢ ገኒ ናይ ነሓስ ተዓጽዩ ቃጸል ከሎ እምነቱ ዝካየድ ጅግና እዩ ስም እታ ቀዳማይ ሰማዕት እታ ከተማ ብክብሪ ይጠቅስ እዩ ስለዚ አንቲጳስ
ናይታ ከተማ ቀዳመይቲ ሰማዕት ናይ ጴርጋሞን ቀዳማይ ሰማዕቲ ከምቲ እስጢፋኖስ ቀዳማይ ሰማዕት ዝበሃል ካብ ሃዋርያት ይኹን ካብቶም 72 ኣርድእቲ ካብቶም 7 ዲያቆናት ማለት ጥቕሲ 14-15 መልእኽትን ኣብ ጴርጋሞን ናይ በለዓምን ኒቆላውያንን ትምህርቲ ነቲ ኣብ ቅድሚ ደቂ እስራኤል መንሳተት ንምግባር ንሓጢኣት ተሓርደ ክበልዑን ክምንዝሩን ንባላቅ ዝመሃሮ ምህሮ በለዓም ዝሓዙ ስለ ዘለውካ ግና ቁሩብ ነገር ረኺበልካ ኣለኹ ከምኡውን በዛ መገዲ እዚኣስ ንምህሮ ኒቆላውያን ዝሓዝዎ ኣለውኻ ቀዳማይ ትርጓሜ ትምህርቲ በለዓምን ኒቆላውያንን እዚኣቶም ምስ ዓለም ምምስሳል ንጣዖት ዝተሰውአ ምብላዕ ስጋዊ ሓጢኣትን ፀገም የብሉን ኢሎም ዝምህሩ ናይ ሓሶት መምህራን እዮም ኢሉ እዚኦም ትምህርቲ በለዓምን ኒቆላውያንን ምስ ዓለም ምምስሳል ንሓጢኣት ዝተሰውአ ምብላዕን ስጋዊ ሓጢኣትን ፀገም የብሉን ኢሎም ዝምህሩ ናይ ሓሶት መምህራን እዮም ናይ ኣቦታት ትንታኔ ወይ ትርጓሜ ቅዱስ ኢራኒዎስ ከምዚ ፀሓፎ ኒቆላውያን ንናጽነት ክርስትና ጌጋ ብዝኾነ ኣገባብ ብምትርጓም ንስጋዊ ፍትወት መምኽነይታ ዝገብሩ ነበሩ ኣምላኽ ልቢ ጥራዩ ዝደሊ እናበሉ ንስጋዊ ርክሰት ከም ቅቡል ወይ ቅኑዕ ኢሎም ዝኣምኑ እዮም ቤተ ክርስቲያን ድማ ካብ ከምዚ ዝበለ ናይ ውሽጢ ክሕደት ርእሳ ከተንጽህ ይግባኣ እዩ ጥቕሲ 14-15 መልእኽትን ኣብ ጴርጋሞን ናይ በለዓምን ኒቆላውያንን ትምህርቲ እዚ ጥቕስን ቢብናዮ ፀኒሕና ኢና መብርሂ ታሪክ በለዓም ዝህልኩ 25 በለዓም ንእስራኤል ብቐጥታ ከረግሞም ኣይከኣለን ስለዚ ንንጉስ ባላቅ ንደቂ እስራኤል ብናይ ሞኣብ ኣዋልድ ጌርካ ኣስሕቶም እሞ ናይ ኣምልኾ ጣዖት ናብ ኣምልኾ ጣዖት ክወድቁ እዮም ድሕሪኡ ኣምላኽ ባዕሉ ክቆፅዖም እዩ ዝብል ናይ ተንኮል ምኽሪ መኸሮ እዩ እዚ ናይ ሎሚ ሓደጋ ሎሚ ሰይጣን ንክርስቲያናት ብትብዓትን ስደትን ከሰንፎም እንተዘይክኢሉ ብናይ ፍትወት ስጋን ምስ ዓለም ብምሳሳልን መገዲ ገይሩ ከስሕቶም ይፍትን መልእኽቲ ናብ ጴርጋሞን እቲ ስውር ማናን ጻዕዳ እምንን ጥቕሲ 16 ስለዚ ተነሳሕ እንደዘይኮነስ ቀልጢፈ ክመፅእ ብሰይፊ ኣፈይ እውን ክወጎም እየ እዚ ንዘላቶት መንፈስ ንማሕበራት ዝብለን ዘሎ ይስማዕ ነቲ ዝስዕር ካብቲ ስውር መና ክህቦ እየ ጻዕዳ እምኒ ድማ ብዘይትተቐበላስ ሓደ እኳ ዘይፈልጦ ኣብታ እምነት እያ እተፃሕፈ ሓድሽ ህይወት ክህቦ እየ ትርጓሜ ስውር ማና እቲ ኣብ የማናይ ዘሎ ሓቀኛ ምግቢ ህይወት ክርስቶስ ባዕሉ እዩ ጻዕዳ እምኒ ኣብ ጥንቲ ዘመን ናፃ ዝወፁ ወይ ኣብ ፍርዲ ቅኑዓት ዝተባህሉ ሰባት ጻዕዳ እምኒ ይወሃቦም ነበረ እዩ ናይ ኣቦታት ትንታኔ ቅዱስ ኣጎስጢኖስ ከም ዝመሃሮ ተሓድሽ ስም ናይ ውልድነት ስም እዩ እዚ ስም እዚ ድማ ብጸጋ መንፈስ ቅዱስ ኣብ ውሽጢ ልቢ ካብ ዝፀሓፍ ሓቀኛ እምነት ወፃኢ ብምድራዊ ፍልጠት ዝርከብ ኣይክእልን እቲ ምስጢራዊ ርክብ ኣብ መንጎ ኣማንን ኣምላኽን ጥራይ እዩ ዝፍለጥ ሳልሳይ መብርሂ ማና እስራኤላውያን ኣብ በረኻ ምድራዊ ማና በልዑ ትጻድቕ ግና ካብቲ ኣብ ቦታ ሰማይ ተሰዊሩ ዘሎ ስውር ማና ማለት መለኮታዊ ሓይልን ምስጢረ ቁርባንን ክቕበል እዩ ጻዕዳ እምኒ ኣብቲ እዋን ሰባት ናብ ዓበይቲ ድግሳት ንጉስ ክዕደሙ ከለዉ ስሞም ዝተጻሕፈሉ ጻዕዳ እምኒ ሒዞም ይኸዱ ነበሩ ክርስቶስ ድማ ናብቲ ሰማያዊ ድግስ ክዕድመና ከሎ ጻዕዳ እምኒ ከም ዝህበና ቃል ኣትዩ እዩ
ቁፅሪ 16-17 መልእኽቲ ናብ ጴርጋሞን እቲ ስውር መናን ጻዕዳ እምንን ጥቕሲ ቁፅሪ 16-17 ከነንብቦ ፀኒሕና ኢና ትርጓሜ ስውር መና እቲ ኣብ ሰማይ ዘሎ ሓቀኛ ምግቢ ህይወት ክርስቶስ በዓል እዩ ጻዕዳ እምኒ ኣብ ጥንቲ ዘመን ናፃ ዝወፁ ወይ ኣብ ፍርዲ ቁንዓት ንዝተባህሉ ሰባት ጻዕዳ እምኒ ይወሃቦም ነበረ ካልኣይ ናይ ኣቦታት ትንታኔ ቅዱስ ኣጎስጢኖስ ከም ዝምህሮ እቲ ሓድሽ ስም ናይ ውልድነት ስም እዩ እዚ ስም እዚ ድማ ብጸጋ መንፈስ ቅዱስ ኣብ ውሽጢ ልብና ክወሃብ ዝፀሓፍ ሓቀኛ እምነት ወፃኢ ብምድራዊ ፍልጠት ክርከብ ኣይክእልን እዩ እቲ ምስጢራዊ ርክብ ኣብ መንጎ ኣምላኽን ኣብ መንጎ ኣማንን ኣብ መንጎ ኣምላኽን ጥራይ እዩ ዝፍለጥ ሳልሳይ መብርሂ ማና እስራኤላውያን ኣብ በረኻ ምድራዊ ማና በልዑ ዝጻድቕ ግና ካብቲ ኣብ ቦታ ሰማይ ተሰዊሩ ዘሎ ስውር መና ማለት መለኮታዊ ሓይልን ምስጢራዊ ቁርባንን ክበልዕ እዩ ጻዕዳ እምኒ ኣብቲ እዋን ሰባት ኣብ ናይ ዓበይቲ ድግሳት ንጉስ ክዕደሙ ከለዉ ስሞም ዝተጻሕፈሉ ጻዕዳ እምኒ ሒዞም ይኸዱ ነበሩ ክርስቶስ ግና ናብቲ ሰማያዊ ድግስ ክዕድመና እንከሎ ጻዕዳ እምኒ ከም ዝህበና ቃልኣት እዩ ጥቕሲ 18-19 መልእኽቲ ናብ ቲያጥራ እቲ ኣዒንቱ ከም ሓዊ ዝኾነ ናብ መልኣኽ ማሕበር ቲያትራውን ጸሓፍ እቲ ከም ሃልሃልታ ሓዊ ዝኾነ ኣዒንቱ ዘለዎ ኣእጋሩን ዘንጸባረቕ ኣስራዚ ሊባኖስ ዝመስል ወዲ ኣምላኽ ከምዚ ይብል ኣሎ ግብርኻን ጻዕርኻን እምነትካን ኣገልግሎትካን ትዕግስትኻን እቲ ግብርኻውን ካብ ቀዳማይስ ዳሕራዩ ከም ዝበዝሐ ፈልጥ ኣለኹ قريتها ወዲ ኣምላኽ ክርስቶስ ኣብ ዝፍሉይ ስሙ ወዲ ኣምላኽ ምዃኑ ብግልፂ የረጋግፅ ነቶም መለኮት ዝኽሕዱ መምሃሪ ክኸውን ኣእጋሩ ጽሩይ ነሓስ ፍርዱ ጽኑዕን ዘይናወፅን ምዃኑ የመልክት ካልኣይ ናይ ኣቦታት ትንታኔ ኣቦና ሸር ደምርጌት ኣይርአን ይደሎ ትባቡ እግዚአብሔር ይደግፍ ሕራይ እግዚአብሔር ይደግፍኩም حراي حج مسيرة هو يرى الله بينه حراي زابير يدقفكم قدامي ترغامي ود أملاخ كريستوس أبز فلي سمو ود أملاخ مخانو بقلص يرغاغز زخانتهم ملكوت زخحدو ممهاري إيوي أغارو صروي نحاس فردو صنعون زينا وصن مخاني ملكت كالاينا يبوتا تنتاني قدوساتنا تيوس حوارياوي كم زغلصو ክርስቶስ ኣዒንቱ ከም ሓዊ ምባሉ ንስጋዊ ትርኢት ጥራይ ዘይኮነስ ነቲ ኣብ ውሽጢ ምስጢር ተሰዊሩ ዘሎ ክፉእ ሓሳባት ኮነ ሰናይ ግብሪ መርሚሩ ከም ዘውፅእ ንምግላጽ እዩ እቲ ሓዊ ነቲ ዘይጠቅም ሓሰር ከንድዶ ከሎ እቲ ወርቂ ግን የጽርዮ እዩ ሳልሳይ መብርሂ ቲያጥራ እዛ ከተማ እዚኣ ብናይ ኢድ ስራሕን ማሕበራት ነጋድዎን ፍልጥቲ እያ ነይራ እዞም ነጋዶ እዚኣቶም ናብቲ ማሕበር ንምእታው ኣብ መለኮታዊ ድግሳት ጣዖታት ክሳተፉ ይገደዱ ነበሩ እዩ እቲ ምስጋና ቲያጥራ ብፍቕርን ብእምነትን ካብቲ ናይ ኤፌሶን ዝበለፀ ዝዓበየ ስራሕ ነበራ ግብርታታ ካብቲ ናይ መጀመርታ እቲ ናይ ዳሕራይ ይበዝሕ ነበረ እዩ ጥቕሲ 20-23 መልእኽቲ ናብ ቲያጥራ እታ ኤልዛቤል እትበሃል ሰበይቲ ቀዳማይ ትርጓሜ ጥቕሲ 20 ግናኸ ነታ ነቢይት የናበለት ነቶም ኣገልገልተይ ክምንዝሩን ንጣዖታት ተሰውእ ክበልዑን ተምህሮምን እተስሕቶምን ዘላ ኢዛቤል
ነታ ሰበይተቲ ኣስቕ ኢልካ ብምርኣይካ ረኺበልካ ኣለኹ ምእንቲ ክትንሳሕ ኢለ ግዜ ሂበያስ ንሳ ግና ካብቲ ምንዝርና ክትንሳሕ ኣይደለየትን እንሆ ኣነ ኣብ ዓራት ሕማም ከውድቓ እየ ነቶም ምስኣ ዝዝምዉ ከዓ ካብቲ ግብራ እንደዘይተነስሑስ ናብ ብርቱዕ ፀበባ ከእትዎም እየ ቁፅሪ 23 ጥቕሲ 23 ንደቃውን ብሞት ክቐፅዖም እየ ኣነ ልብን ኮላሊትን ዝምርምር ምዃነይ ከዓ ብዘለዋ ማሕበራት ክፈልጣ እየን ንነፍሲ ወከፍ ክውን ከከም ግብሮም ክህቦም እየ ቀዳማይ ትርጓሜ ኤልዛቤል ወይ ኢዛቤል እዚኣ ከምታ ኣብ ብሉይ ኪዳን ዝነበረት ንጉስ ኣክዓብ ዘስሓተት ኢልዛቤል ኣብ ውሽጢ ቤተ ክርስቲያን ኣትያ ክፉእ ትምህርትን ኣምልኾ ጣዖትን ዝዘርአት ናይ ሓሶት ነቢይት እያ ኮላሊትን ልብን ዝምርምር ክርስቶስ ፍርዱ ብቕንዕና ከም ዝህብ የመልክት ካልኣይ ናይ ኣቦታት ትንታኔ ቅዱስ ቆጵርያኖስ ከም ዝምህሮ መራሕቲ ቤተ ክርስቲያን ንናይ ሓሶት ትምህርቲ ብስቕታ ክሓልፎ የብሎምን ስቕታ ንኽፉእ ከም ቁኑዕ ጌርካ ምቕባል ስለ ዝኾነ ንሓሶት ብትብዓት ምግላፅ ይግባእ ሓደ እኳ ነቶም ተኻሉ ብስቕታ ክዕዘቦም ከሎ ንመጓሲኡ ንሞት ይሕልፎም ኣሎ ማለት እዩ እግዚአብሔር ካብዚ ከምዚ ሰውረና ሳልሳይ መብርሂ ኣንስትዮ መምሃራን ሓሶት እዛ ሰበይቲ እዚኣ ንርእሳ ነቢይት እየ እናበለት ኣብዚ ከተማ ምስ ንግዲ ክንሰልጥ እንተኮይና ምስቶም መምለኽቲ ጣዖት ክንሓብር ይግባእ እዚ ዝብል ናይ ጥፍኣት ትምህርቲ ትዘርእ ነበረት እዩ ከደግማየ እዛ ሰበይቲ እዚኣ ንርእሳ ነቢይት እየ እናበለት ኣብዚ ከተማ ምስ ንግዲ ክንሰልጥ እንተኮይና ምስቶም መምለኽቲ ጣዖት ክንሓብር ይግባእና እዩ ዝብል ናይ ጥፍኣት ትምህርቲ ትዘርእ ነበረት እዩ ጥቕሲ 23 ግና ኸነታ ነቢይት እየ እናበለትሲ ነቶም ኣገልገልተይ ክምንዝሩን ንጣዖታት ተሰውኦ ክበልዑን እትምህሮምን ተስሕቶምን ዘላ ኢዛቤል ነታ ሰበይቲ እቲ ኣስቕ ኢልካ ብምርኣይካ ረኺበልካ ኣለኹ ምእንቲ ክትንሳሕ ኢለ ግዜ ሂበያስ ንሳ ግና ካብቲ ምንዝርና ክትንሳሕ ኣይደለየትን ቁፅሪ 22 እንሆ ኣነ ኣብ ዓራት ሕማም ከውድቓ እየ ነቶም ምስኣ ዝዝምዉ ከዓ ካብቲ ግብራ እንደዘይተነስሑስ ናብ ብርቱዕ ፀበባ ከእትዎም እየ ንደቃውን ብሞት ክቐትሎም እየ ኣነ ልብን ኮላሊትን ዝምርምር ምዃነይ ከዓ ብዘለዋ ማሕበራት ክፈልጣ እየን ንነፍሲ ወከፍኩምን ከከም ግብርኹም ክህቦ እየ ቀዳማይ ትርጓሜ ኢዛቤል እዚኣ ከምታ ኣብ ብሉይ ኪዳን ቅሬታ ተጊማላ ጥቕሲ 24 25 መልእኽቲ ናብ ቲያጥራ ምስጢር ሰይጣን ዘይፈልጡ እዩ ቀዳማይ ትርጓሜ ኣብ ቲያትራ ዘለኹም ኩላትኩም ካልኦት ግና ነቲ መዓሙቕ ሰይጣን ከመዮ ንሳቶም ዝብልዎ ዘይፈለጥክምዎ እዚ ምህሮ እዚ ንዘየብልኩም ንኣኻትኩም ዝኻልእ ጾራ የፅረኩምን እየ ክብል ከሎ ክሳዕ ዝመፅእ ግዳን ነቲ ዘለኩም ኣጽኒዕኩም ሓዝዎ ቀዳማይ ትርጓሜ ምስጢር ሰይጣን እቶም ናይ ሓሶት መምሃራን ዓሚቕ ፍልጠት ዘለና ንምስሊ ንኣምላኽ ንፈልጥ ኢና ኢሎም ዝምህርዎ ኣቦታት ግን ምስጢር ሰይጣን ኢሎም ዝፅውዕዎ ናይ ጥፍኣት ፍልጠት እዩ እቲ ዘለኩም ኣጽኒዕኩም ሓዝዎ ነቲ ዘለኩም ኣጽኒዕኩም ሓዝዎ እቲ ሃዋርያዊት እምነትን ንጽህናን ከይለወጡ ክሕዙ ይምዕዶም ካልኣይ ናይ ኣቦታት ትንታኔ ቅዱስ ኤፍሬም ሶርያዊ ከም ዝገልጾ ኣምላኽ ንደቂ ሰባት ካብ ዓቕሞም ንላዕሊ ጾራ የሰክሞምን እዩ እቲ ቀንዲ ካባና ዝደለግን እታ ዝተዋሃበትና ቅድስና ከየጥፋእና ኣጽኒዕና መሓዝ ጥራይ እዩ እምነትና ክንዕቅብ ከለና እቲ ዝተረፈ ሓላፍነት ጎይታ ባዕሉ ይስከሞ እዩ ሳልሳይ መብርሂ ግኖስቲካውያን እቶም ምስጢር ሰይጣን ዝኽተሉ ዝነበሩ ሰባት ንሰይጣን ንምስዓር ቅድም ምስጢራዊ ሓይሉን ዓሚቕ ሓጢኣቱን ክንፈልጥ ኣለና
عميق فلطاتون كنفلت على زبل سحتات نبرهم ويتاقن كاب كمزز بلا حدا قنيا قعزو رئيسنا خنحلو يمعدنا كالو صار عين بر كلكمن عين بر الكمني إذا قال زي نتهواريات أب يروساليم زوسد ووساني قبر هواريات 10 شو منتن ززاخا خريب قصر 20 شريشن 20 شعات ملختنا بتياترا بتر حاسينن كوخب صبحن قدما يترقامي تغسي 20 شريشن 20 شوعاتن ناتز سعرن كسع موداتاون قبراي زحلون سي كمتا أنا خباب بوي تقبلكو قبل علتهم أحزاب كسلطنوه كمتا أقحى مريت زي سبابر غيرو نسو ببت رحاسين كقواس يوميو كله كوخب صبحون كهوبا إيه كوزر 20 شعاتن إذن الزلاتو اتمحبرات اتمنفسنا محبرات زلو زبلن زلو إسماعيل قدما يترقامي بتر حسين إذا قال زي كاب مزمور كلتة شعاتة زتوسدو خيانو صادقان قبل علخفو حيل السلطان فصم عاود كم زرخبو يا ملكتي كوخب صباح إذا بعلو كريستوسي رأي يوحنس 10 شيرشن ملكت نزي سعارو سبات بعلو رؤسو خمز قال سألهم قالي آتول ناي بوتات تنتاني قدوس اندرياس ناي كيساريا كم صحفو خوب صباح مالت التدحر صلمات زلع علم زياز سمايا وبرهانن تنسائن كمون مسلك مس كريستوس زلع علماو تساتفتي خبري مخان مالتيو اتي مس كريستوس زحبر سب نبعلو برهان يخون قصر 20 شريشن 20 شعاتن ملختنا بتياترا بتر حاسينن كوخب صبحن مأتوي عم بيبني أسلسنا حنا زبقيش تصحيف له زناي تقصي إذا حلف زله قصر 3 مبرهي بتر حاسين كم مكلا خلي اتبتري نأهزاب نمقطقات رازي كونس نت مقواسة خافتو خالو نمكل خالز تكم ناي قواسا مسرحن ناي قوسنة ملكتين اتتسفا اتأب مدريس سلطان زينو بورون زتواردن كريستيان ابت سمياوي منغستقن مس كريستوس حبيرو زنقست صادق خوني مدمدمتا قداماي ناي رأي معراف كلتا عابي ملختي رأي معراف كلتا بيت خريستيان عم مدرخ تنبر كلا قلت عينت وق كم زلوايري إنا اتحادة كاب وصع زمس سدتن ما أسرتن كم سميرنا خون كله اتخل ايدما كاوش زمس ناي حاسو تمرتن سقاو مزحلن كم يفيسون بارقامون تياترا يوي نحنا كابزن تاين مهاري كريستوس النفس وكف محبر قبرخا فلت اللخو قبل كله أبكر مع عينو زتسور نجر كم زي اللي يردعنا سعرنا خونا تعقستنا يرئيو كومو دما مزحال فقرنا كونا مس علم مثالنا يقصص يو سالساي ناي تسفا زواعيتي نفس وكف ملخت زودا إذن زلاتو يسمع بزبل ناي نسحا زواعيتن نزي سعارو زوهاب سمايا وعسبي أوم هيوت سور منا أخلي الهيوت كخب صباح نمتسفاو يوي ناي بوتات تنتاني وزر بعدها قدس أغسطينوس نزم عرف زخطا قال كله خمزيبل ويتانا يس كريستوس قسلنا زفوس أملاخيو نسو من انتي كرم يقصص أنا ايو تسفا زهبنا دما من انت خنتقهيو ازي سلازي نتزلا على ما أخليل نخنورسو حجي بحقنا نسحنا بزابير أملاخنا نملس أحواتي لومزن 4 أبيات خريستيانات نوشت لبنا النرئيلن منصرين فقرنا إذا حلف دا يخون ويس علن مس علم تسامي مع ننبر دون
ننبر نهلو ويس كم سميرنا أما أخل مكرا أمونات كنا نغسل ألنا لبنا بحقنا نسحا نفتش مو ويتا نقص لنا خبوسو عدل نهابون كبرن مسقانان نلعو الإجزابير يهون نملغ تقدس بيت خريستيان سأني لكم سلا سمعكمو أبتقبروا وصولات كل إجزابير اسمعهم سأني لي اسمعهم سلا قالات إجزابير استمسقنا يهون حراي حزب إجزابير نالبات تدنوقيهم زعتهم رأي يوحنس معرف قلت إنا خنري أمسينا ناي مزمور جزينا أخيل الله حبتنا ملو ملكت غير هلنا الله خمون حبتنا تمنيت እግዚአብሔር ዘመን አገልግሎት ክን ይባርክ على دحانت زمرت ميت كمل راي حتنا هي وقف ملا حبتنا راي حبتنا ممرت منيت حبتنا ملو في كيدالا ምናልባት ነው ሕስለ ዝበለ ቁርብ ጊዜ ኸይና ኣለና ነይሎሚ ዘይ በጻሕናዮ ሕቶታት ዘምርልና እንተሊ ግን ኣብቲ ዝመጽእ መዓልቲ ናይ ዝነሎም መዓንቲ ሕቶ ዘይተመለሰ እንተሊ ኣብቲ ዝመጽእ መዓልቲ ቅድሚያ ክንጅምሮ ንኽእል ኢና ሕራይ ናይ መዝሙር ጊዜ ኢና ዘለና ክፍትን ደቦና ሕራይ أبوناي حراي أبوناي يكوب حاونا أبونا سبو حراي ناي مزمور كزي نازلنا بحنساب كوينا نحن زمز خونا مستدرا سبو قرب ايشي اتاد أرسنا أموني يقواساياتك حراي أمون يوغاساي عزيوز حبيل كما صرت فتح عداك في لبنان كما صرت فتح عداك في لبنان من قدي سيحيك مسود قبعك أفكرنا حبيب وتبرجاوي بيتم أنا إسرائيل في بين نفسي زعرفلو بقوي كاتداني وكدلو زيبلو بقوي كاتداني وكدلو زيبلو المون يوغاساي عزيوز حبيل كما صرتي فتح عداك في لولي كما صرتي فتح عداك في لولي نلبي عرفتي كسانت نمرو حيا وعيقاص عيوني وزنكم مساقر دلدل بإيدو سيرني كابزل واسد وحج حيزو زغزرني كابزل واسد وحج حيزو زغزرني المون يوغاساي عزيوز حبيل كما صرتي فتح عداك في لولي كما صرتي فتح عداك في لولي سيطان كودغني بزوح كدفاني قويتا بيئتي عجو خايب لني كندي زرقربين ناي أبلاه نفوري نفسي باهي بركي بحاقو زمري نفسي باهي بركي بحاقو زمري الموني يوغاسا
أزيوز حاليل كما سبي فتحو كفيل كما سبي فتحو كفيل كحاسب كجنة أزيو كنشكا أجوها يبني يا إግዚአብሔር ዝጸናን عنه منفسه هبني لنفسي أريد سلام يكونني لنفسي أريد سلام يكونني أمون يوغساي أزيوز حاليل كما سبتي فتحو عداك في الليل كما سبتي فتحو عداك في الليل نعايز قلني كتوية بالليل زدليو زبل كابوي تعيسنن كلون بكلون يوم نعايز الحني ناتو بالمخاني أزيو بايب لني ناتو بالمخاني أزيو بايب لني أمولي يوباساي أزيو حالي كما سرتي فتحو حداك في الليل كما سرتي فتحو عداك في الليل أمولي يوباساي أزيو حالي كما سرتي فتحو عداك في الليل كما سرتي فتحو عداك في الليل كبرتي حبرنا بونا سلام مسبر እግዚአብሔር ይሁን ይመስገን ስለተሃበና አደል ይመስገን አገልግሎትከም ይባረካት ናይ ፍርማን على هيوت يسمع لنا قرم زخونة ናይ أملخو ናይ مسكانة مزموريهم زميركم لنا لعلو كل خاطي بحبرات مزماركم كا على أملاك كلتوي سلسته بسمين تتأكبهم أنا ما أخلكم الله زبلو عبي كيداني مو هذا أبنت آمين تبقى تبزمير زماري ملا أختي يسمع لنا لكعبة تخل زميركم لنا لعلو كل خاطي بحبرات مزماركم كا على أملاك كلتوي سلسته بسمين تتأكبهم أنا ما أخلكم الله زبلو عبي كيداني مو هذا أبنت آمين تبقى تبزمير ماري ملا أختي يسمع لكعبة تخل زمير حرة سلغالات እግዚአብሔር መስገነ ይሁን قرب كيربش من انتي كاسيلنا هنسمع عن خلينا ميت كنجبر حدرا ابونا يعقوب حتنا ممهر تمنيت ناي بحقي قرم زخانه مزمر زمر آمين احنا كلنا دس لنا مساكم هنا احنا كيربش من انتي كاسيلنا هنسمع الرأي أموني يواساي عزيز حالي اللي كما أسرتي فتحو عداي كفيل الليل من قدو سحيتا مسودع كوبايتا أبكنداي حاليفو تبجاو بايتا أنا سرخي بي نفسي زعرفلو بقويتا تدالي قدولو زيبلو نلبع عرفتي قسانات نأمرو حياواي قواسا نهيوت زمكرو مساقر دلدل بإيدو صيروني كابزو السدو حج حيزو زسقرني سيطان كودغني بزوح كدفعني ويتار ديئتي أجوخ يبلني كندي زقرمي وني أملاخي فقري نفسي بحي بلكي بحاقوس الزمري كحاسب كجنق أزيوين كشقر أجوخ يبلني ياو እግዚአብሔር زتسانان علو منفسه وني ننفسي أهدئو سلامي كوينني نعايز قد لني كتو يبلين زدليو زبلا كابقوي تايسئنن كلن بخلني نعايز مرحني ناتو بمخاني
ኣዝዩ ባህ ይብለኒ ናቱ ብምዃነይ ኣዝዩ ባህ ይብለኒ እሙን ጓሳይ ኣዝዩ ዝሓልየለይ ካብ ማእሰርተይ ፈቲሑ ዕዳይ ከፊሉለይ ስለ ቃላቱ እግዚአብሔር ዝተመስገነ ይኹን ኩሉን ብኩሉን እዩ ንዓይ ዝመርሐኒ ናይ ናቱ ብምዃነይ ኣዝዩ ባህ ይብለኒ ኢሉ ነቢ ኤርምያስ እንታይ እዩ ዝብል ወጎይታ ንቃላትካ ምስ ረኸብክዎ በላዕክዎ ብስምካ ተሰሚየ ናትካ እሞ ቃላትካ ንልበይ ፍስሓን ሓጎስን መልኦ እዩ ስለ ቃላቱ እግዚአብሔር ዝተመስገነ ይኹን ሕራይ ምስቲ ዘለና ግዜ ክንከይድ ኣብዛ መዝሙርና ንእሽተይ ኣስተንትኖ ንግበር እሞ ናብ ናይ ሎሚ ትምህርትና ክንሰግር ኢና ሙሉ ኣለኹ ሕራይ ሙሉ ሓብተይ መዝሙር ዳዊት 23 እግዚአብሔር ፍቅዲ ሓደ እግዚአብሔር ጓሳይ እዩ ፅቡቅ እግዚአብሔር መስገን ካብ ጥቕሲ ሓደ ክሳብ መፈፀምታ እግዚአብሔር ጓሳይ ዝጎድለኒ የብለይን هو أولو معشاخا يعلني لا بزعرف اللي ما يمرحني هراي كالوت هو تبغى نشترك في هراي هو تحبتي خبي مسيحون كلهم እግዚአብሔር ይመስገን በጣም ጽቡቅ መዝሙር ዘሚሮም እና you will fight great advice you never something on gosh هراي اوكي أسجل أنا خاني إرمياس معرف 17 شوعتن شمنتن مستا مزمور تخيل كنا تسمعتني أبز جابهر زوكل تثبيتو خا أبز جابهر زجبر سب بروخيو نسون خمتا أب غامي التتخلت سورة أب ربع أبيلو صافح أموئيو وعي أنت مسئي عيت فرحن قصلا خا لميعو ينبر بعمت درقي ايتن كركر I'm sorry ايتن ايوه كاب مفرايون ايتقارصن مو اتا زبلواسي كله كم تزبلكمو مس املاخ تلجيب كاسي بس تخاب كل تبلني خم زيا زخنا منقد خاصوري نابراخات صوري كله مو بساعات خير كانت سمعتني قال هيوت يسمع لنا حتى هيوت برقص تي مساعات خير كل عينت مريج اهيبنا حتى هيوت ارمياس معرف 10 شوعات تقصر شوعات كاب حموشن دحر جميرنا እግዚአብሔር ከምዚ ብላሎ ኣብ ሰብ ዝውከል ቅልጽሙኻ ኣብ ስጋ ዝገብር ልቡን ካብ እግዚአብሔር ዝረሕቕ ሰብ ርጉም ይኹን ምስ በለ ኣብ ቁጽሪ 7 ኣብ እግዚአብሔር ዝውከል ተጽቢቱኻ ኣብ እግዚአብሔር ዝገብር ሰብ ብሩኽ እዩ ትበረኸታት ብሰፊሕ ተገሊጽሎ ሕራይ ሓብተና ዓለልታ ወንጌል ዮሐንስ ምዕራፍ 10 ፍቅዲ 11 እቲ ሕያዋይ ጓሳ ኣነ እየ እቲ ሕያዋይ ጓሳ ህይወቱ በእጅ ኣባጊዑ የሕልፋ قال هيوت يسمع لنا وانجيل يوحنس معرف 10 وزري 11 اتي بحري كابتوم غواسوتن كاب عسبان زفليونت حيوان غواسا هيوتو بجاباغيعو سلازه حلفي قال هيوت يسمع لنا حبتنا علتا ادينا ممر سارا أدينا ممر سارا ميتي خنزلهن عرف مسيخنا مزمور داويت تسعن حادنسي بأملاك تسفى مقوار እግዚአብሔር መስገን ኣብ ፀግዕት ልዑል ዝሓድር ኣብ ፅላል ትኹል ዝኽእል ይነብር ኢሉ እግዚአብሔር መስገን ካብቲ መዓልቲ ዝበርፈር ፍላፃ ብቐትሪ ዝበርፈር ሕማም ኢሉ ካብ ኩሉ ነገር ሓለው ኣስፋ ሓቢሉ ካብቶም ወሃብቲ ሓይልታት ዝበሃሉ መዛሙራት እዮም 23 91 121 ብዙሓት ካልኦት እውን ቶም ወሃብቲ ሓይሊ ምዕራፋት ናይ መጽሓፍ ቅዱስ ዝበሃል እዮም ማለት እዩ ናባኸን ኣዴና መምህር ሳራ ያ እሳከ እቲ መብዛሕትኡ እሱ ዝብል እሞ ተስፋ ዝህብ ምዃኑን ብኣምላክ
مست مزمور زخير كوينو تسمعني أبو بتعامي بري نعايز أقول لنا خطو يا بالليل دل يزبل خبوي تايسئن ما تسفعت فانا بأملاك بت مست مزمور زخير كوينو تسمعني أبو بتعامي بري نعايز أقول لنا خطو يا بالليل عدينا بري ميتا يكون نالو عدينا بري هراي مرقيت أسمها له هراي حبتنا رزنت مسك يا دياكون ساميل هاوي حبتنا رزنت كنا حفتنا إلى أب لوكاس معرف عسرته كاب قطري سالسان أربعة حدا سامراوي حليفو مجدينا نابو متى مصر أيو خاطر نابو قريبو قسلو سففلو زيتن وينن كا أفسسلو أب جندو أب أدقو أو تحو ناب محدر أجايش وسيدو عليو نتصبحيتو دما كلتا دينار أوتيو نتي حلاو محدر أجايش حابومو تتخناخنو نو إلكاز زفلة زتفاكايو زبلة مستملسكو كخفلكايو بلو زيت مستأمنيو قاساي عزيزة حالي اللي هو علي اللي ساعات خيب كينات سميعتي قال هو تسمع لنا تقصخن دا أرزنا حتى الونجيل لوكاس برعف عسرته كاب سلسته سقع سلسان كاب سلسان سقع سلسان حمشتن دله قال هو تسمع لنا توم السمعنا زلوا كلهم من انتو خحزوا الرئي سلسان حمشتن قال هو تسمع لنا هو اتي عليتي بسقع حوي زبلو ليواوي رقيس وخيد كله اتي أنا مرح حيمانوت كاي مس أملاخ زرخ كأني إزبلو كهن ليواوي رقيس وخحلف كله زحياواي سامراوغن بهايمانوت ركب يبلو بعليت بعصم سجار ركب يبلو سلاح لنا إلو الزواج زجبرة الزحياواي سامراوي ناي قويتنا مدحنا نيس كريستوس أمثالي إلهم يوم أما مهران بتغرسيان جليس أما زلوك عليه وتسمع لنا ملوخ الله أخبنا هالرأي ملحبته يوحنس عسرته كاب إسران شوعتن كساب سالسا تنباقي أنا دمتي سمعة أنا قنا أنا خايل الين نساتنون السعباني أنا خايل بيتن سالة كاسل ملحبته كاسل ملح ميتالا وي مرقيتا بعلها ميت نقبرة بيتني أنا حيوت زلالم هبان نزلالم دما يطفانين كاب إذا سمع دلخو هو سمع له صبغ سمع له نزلالم يطفانين كاب إيديون زمن زأني البون اتي نأتاتن ذهبني أبوي كأ كله يعبي إيو كاب إيد أبوي هذا كا خمن زأن زخيل يلبون قال هو يسمع لنا فلي بزخنا مجدي وانجيل يوحنس معرف 10 شوعتن حبتنا ملو اتن أباقي أي دمس أي سمعة أنا خايل لين دمس تخلاون فلتعين دمس تخلا سمعين كأي قلبا نتحيا واي باساون سمعة هنراي سلا قالات وكزاوير استمسكنيهم قال هو يسمع لنا ملحبتي هنراي كالوت ምናልባት ቶምጌና ዝኣተና ሎሚ ራእይ ዮሃንስ ምዕራፍ 2 ኣዴና ብረይ ድምፂ ትገብር ኣላ ምስ ወዳእና ክትሰምዖ ትኽእላ ኢኸነ أبونا ميتن سلاسة ሃራይ 130 መዝሙር ዳዊት ዲ
أدينا بري دمس تقبر الله هو خبلي لي خملسي حراي سمعكنا الله دينا بري حراي مستي جزينا هنكيد هن يبونه محجز علم 230 كلتني له حراي جزيت سمعكنا الله لكم ده وسمعكنا الله سمعكنا الله الشهر هذه هن ده 230 كلتن مستي جزينا هنكيد ده حنحط عليه ده شو عتن هن يبونه محجز علم 230 كلتني له شو عت شمنت تشعت له سمعكنا الله ايش وسمعكنا الله سمعكنا نب محضر نتو اب مركز ابرو نسكر او اب هير نسخان تبات كان هايلان تنس جزينا هنكيد ده حنحط عليه شو عتن قال هو اسمع لنا ابتقى خنقلز تولع له دينا بري ربنا ريتا أبقى خلتها تخفي تتالي حراي نابزنا يلومي معرف كلتا رأي يوهانس ينام سينا من البات دحري لكم زعتهم نابزنا رأي اللي ندي بيني معري يغريتها لومي رأي يوهانس معرف كلتا إناري إنا معرف كلتا خاء نايتن 4 بيت خريستيانات زتتصحفة ملأختي إنا نرئي ساتن كا قداميتي ኤፌሶን ሰሚርና ኤርጋሞን ቲያትራ የነይ ስለዚ ኣብዝናይ ሎሚ ዘምሰናዮ እዝን ኣስተንቲነ ንብል ኣብተን ዘለዋና ቁሩብ ደቃይቕ እዝን ኣስተንቲነ እዝን ተረዲእንሎ መዓንቲ ንብሎ ከምኡውን ዘይተረዳእና እዚኣ ኣይተረዳእንን ንብሎ እንተለውን ክንርኢና ሎሚ እንድሕር ዘይተመሊሱልና ግን ከም ፈቃድ እግዚአብሔር ኣብቲ ዝመፅእ ግዜና እውን ክንቅፅሎ ንኽእል ኢና ይስማዕ እንተልየ ሎሚ እዚኣ ተረዲኣትን እዚኣ ኣስተንቲነ ንብሎ ሕራይ ኣዴና መምህር ሳራ ኣቦና ብዙሕ ህይወት ዝተምሃርናዮ ሎሚ ሓንቲ ግን ኩሉ ሻዕ ከም ናተይ ዊክነስ እሱ እዩ መብዛሕትና እውን ከምኡ ክደጋገም ንሰማዕኽዎ እዩ ኩሉ ሻዕ ንጌጋና ምእንቲ ንእርምን ወይ ድማ ንሕና እቲ ጌጋና ፈሊጥናስ ሓላፍነት ብዛዕባ ግብርና ንነፍስናስ ንእሹ ይመስለኒ መብዛሕትኡ ግዜ እግዚኣብሔር ልብኻ እዩ ዝርኢ እና እሳሴ ኣፀቢቑ ክርዳእና ምንቲ እቲ ልብኻ ጥራይ እዩ ዝርኢ እናበልና ንገብሮ ጌጋታት ክንእርም ምንትሲ ኣፀቢቕኩም ተብራሕኩም ኢለ ቃል ህይወት የስማዓልና ብዛዕባ እቲ ናይ ጎኖስቲሲካውያንን ናይ ኒቆላውያንን ናይ በልዓምን ካብቶም ኣብ ምዕራፍ ዝተጠቐሱ ዓበይቲ ጌጋታት እዩ ማለት እዩ ስለዚ እቲ ናይ ሕራይ ሓውና መምህርቲ ኸማርያም ናባኹም ናና ካልኦት ኢዶም ሓፍ ተበሉ ኣሎ ብቃሽ ህይወት ኣላ መምህር ሳራ መምህር ሳራ ተቐብለኒ ድሓን ገለፅልና እሞ ንህይወት ሓፍተይ ክቐበላ እየ ድሕሪኹ ኣነስ ናብ ኣይኮንኩን ካሊእ እዩ ደለኒ ብምልጌታ ኣብታ መምህር ሓቲተንኣ ዘለዋቶም
ልብና እኔ አምላኽ ሞ ልብናን አምላኽ ይርነ ያለና ስጋና ወላ ኃጢአት ተገበረ ኃጢአት ኣይቁፀርኒ እንዳበሉ ኣዝዩ ሓደገኛ ዝኾነ እምነታት ዝንቀሳቐሱ ክትርግሙ ከለኹም ክትፅሕፍዎ ከለኹም ብዙሕ ተረዲእኩም ስለ ዘሎ ንዓኣ ነታ መምህር ሳራ ሓቲተንኣ ዘለዋ ንዓኣ ንእሽተይ ክትገልፅልና ፅብቕቲ እያ መምህር ተማርያ ረቢ ምርታ እዘዝ እምበር ዘይት ካባኹም ዝተምሃርናዮ እዩ እቲ እንዲ እቲ ጌጋ ዝመፅእ ካብ ውሽጢ ቤተክርስትያን ምዃኑ እዩ ዘረዳእና ምክንያቱ እቶም ሓደ ካብቶም 7 ዲያቆናት ንገዛእ ርእሲ እዚ ጀምሮ ማለት እዩ እቲ ናይ ንቀላውያን ዝብል ሲ ኒቆላስ ዝተባሃለ ዝጀመሮ በዓል እዩ ሕጂ እዚ ኣንቲ ኖሚያኒዝም ዝብል ወይ ከዓ ሕጊ ዘይምእዛዝ ዝብል እምነት ዘእተዎ ማለት እዩ እዚ ትምህርቲ እዚ ፀረ ሕጊ ማለት እዩ እምነቶም ከዓ እዚኣቶም ብፀጋ ኢኹም ዝደሓንኩም ኢሉ ሕጂ ብፀጋ ስለዝሓንካ ስለተቐበልካዮ ስለዚ ስጋዊ ሓጢኣት ምግባር ንመንፈሳዊ ሂወትካሲ መድሓን ኣይፀልዎን እዩ ወይ ከዓ እቲ ብፀጋ ኣምላኽ ዝተዋሃብካዮ ክድምሰስ ኣይክእልን እዩ ዝብል እዚ ግን እቲ ስሕተት እዩ ነቲ ሓዋርያ ጳውሎስ ዝበሎ ኣብ ሮሜ ምዕራፍ 6 ፈቅዲ 1-2 ዘሎ እንታይ ዝብል እምነትሲ እምበኣርሲ እንታይ ክንብል ኢና ፀጋ ምእንቲ ክዓብሲ ኣብ ሓጢኣት ዶ ንፅናዕ ይብል ያ ኣይፋልን ንሕና ካብ ሓጢኣት ዝሞትና ከመይ ኢልና ሕጂ ኣብኡ ክንነብር ስለዚ ብሓጢኣት ክንነብር የብልናን ምክንያቱ ስጋናን እቲ መንፈስናን ወይ እቲ ብፀጋ ሂወት ብፀጋ ዝተዋሃብናዮ ብናይ እግዚኣብሔር ፀጋ ዝተዋሃብናዮ ንዕኡ ክንሕልዎ ይግባአና ስለዚ ነዚኣቶም እቲ እምነቶም ሓደ ሰብ ሓጢኣት ምስ ዝገብር ናይ ማሊ ይኹን ናይ ሎሚ ከምኡውን ናይ ፅባሕ ሓጢኣቱ እንተደኣ ገይሩሱ ስለዚ ስለ ሓጢኣት ዝገበረ ኣምላኽ ካብኡ ኣይርሕቕን እዩ እዮም ዝብሉ እዚ ግን ሓቂ ይኮነን ምክንያቱ ኣምላኽ ኣብ ንፁህ ቦታ ተደይ ኮይኑ ኣብ ርስሕ ወይ ከዓ ኣብ ርኩስ ቦታ ኣይነብርን እዩ እዚ ኣተሓሳስባ እዚ እቲ ብጠንቂ ናይቶም ንቆላውያን ትምህርቲ ዝመሳሰል ወይ ከዓ ብመንፈሳዊ ስሕተት ዝመፀ እዩ ዝመስለኒ ኣብታ ካልአይቲ እውን ናስቲሲዝም ወይ ከዓ ናስቲክ ዝበሃሉ እዞም ዱዋሊዝም ዝበሃሉ ብፍልጠት ብድሕነሲ ብፍልጠት እዩ ዝብሉ ከዓ ኣለዉ እዚ ከዓ እቲ ጌጋ ዝኾነ ማለት እዩ ኣይሆፕ መምህር ሳራ ቁርብተይ ኣብሪሃ ክኸውን ዝያዳ ኣቦና ኣቤ ምርጌታ ወይ ኣበቐሺ ክምልእሉ እዮም ፅቡቅ ቃል ሂወት የስማዓልና ከምኡ ዝብሉ ማሕበራት ሕሉፍ ሓሊፎን ክርስቲያን ኣይጠምን እዩ ክርስቲያን ኣይሓምምን እዩ ክርስቲያን ኣይደክን እዩ ዝብል ኣዝዩ ሓደገኛ ዝኾነ ነዚ ኩሉ ንጥፈታት እውን ሓውና ኣቦና ቀሺ ዶክተር ተክለኣብ ኣብታ ካልእ ወንጌል የልቦን ዝብል እቲ ምንጪ ኣስማቶም ከይተረፈ እቲ ዝጥቀሙሉ ሚድያታት ከይተረፈ ብሰፊሕ ገሊፅዎ ኣሎ እቲ መፅሓፍ ተረኺብናየን ተንቢብናዮ ብጣዕሚ ፅቡቅ እዩ ምክንያቱ ኣንፃር ክርስትና እዩ ስለዚ ብስጋይ ድላየ ክገብር እየ ቤት መቅደስ ኣምላኽ ኢኹም ቤት መቅደስ መንፈስ ቅዱስ ኢኹም ብስጋኹም ኣኽብርዎ እንዳበለና ብስጋይ ሓጢኣት ተገይረስ ኣይቁፀርን እዩ ደገ ሰላም ኣይክልክለኒኒ ኣምላኽ ልበይ ጥራይ ዝደሊ ዝብል ኣዝዩ ሓደገኛ ዝኾነ ምንቅስቃስ እዩ ክብሪ ሃበልና ዘዘኻኽርክናና ዴና መምህር ሳራ ከዓ ሕራይ ሂወት ሓብታይ ኣበይ ምርጌታ ኣብ ኣደታ ጥቕስታት ቁርብተይ መወከሲ መታን ክኾነና ኣብዚኣተንሲ ምናልባት ክሕግዛና ይኽእላ ኮና ነዚ ከምዚ ዝብል ስጋን ነፍስን ሓደ እዮም ንሕና ናይ እምነት ኦርቶዶክስ ማለት ስጋን ነፍስን ሓደ እዮም ስጋን ነፍስን ዝሓደ ሓዘ ፍጡር እዩ ስጋ ክረክስ ከሎ ነፍሲ እውን ትረክስ እያ እዚኣታ ሓንቲ እያ ስጋ ቤት መቅደስ እዩ ቅዱስ ጳውሎስ ከም ዝመሃረና ማለት እዩ ኣብ ቀዳማይ ቆሮንጦስ ምዕራፍ 9 ፍቅዲ 19 ካልኣይ እውን ኣብ ያዕቆብ ምዕራፍ 2 ፍቅዲ 26 ከዓ ግብራዊ ቅድስና ዝብል ከዓ ኣሎ ስለዚ ነዚአን ክልቲአን ክምልእ ደይልየ ቃለ ሂወት የስማዓልና ኣቦና ኣሜን ኣሜን ዘበና ኣገልግሎት ይባረክ ያኸ ኣቦና ሃብተና ሂወት እሺ ኣነ ከዓ ቁርብተይ ምስታ ናይ ሳራ ሓፍተይ ትኸይድ እያ ግን በቲ ሓደ ወገን ማለት እዩ ሕጂ ኣብታ ራእይ ክልተ ኮይናስ
ካብ 20 ስጋዕ 23 ሲ እታ ክስታይ ከዓ ተውፂኹም ለይ ኣብታ ንስኹም ዝሃብኩማ መልእኽቲ ከኣላ ምስ ኣክስታ ክገብራ ደሊ ኣብታ 23 ሲ ቤተክርስትያን ክንታ ክትገብር ከም ዘለዋ ትብላላ ምስ ኣንዲ ክተሓሕዛ ደሊ ሕጂ ብዚኣ ሲ እንታይ ትብላላ ካብታ 20 ክንነብባ ተኮይና ግና ከነታ ነቢ ብዛዕባ ተኣሽምንድያ ብዛዕባ ኤልዛቤል ኣብ ታቦት ኣብ ምንታሽምካ ተማሂርናያ ነርና ኣብ ሃይማኖት ኣበው ኣብ ምዕራፍ 82 31 ዝሓለፈ ሰሉስ ከመይ ተኣሽሙ ከም ዝነበረት ናይ እግዚኣብሔር ቃል ክስማዕ ከሎ ወይ ክንበብ ከሎ ተሳጉጎም ትቐትሎም ትህድሞም ከም ዝነበረት ኣብዚኣ ከዓ መሊሽና ተማሂርናያ ማለት እዩ ሕጂ ኣብታ 20 እታ ራእይ ዮሃንስ 2 ኮይንካ 20 ካብ 20 ጅምር ስጋዕ 3 ተውፂኹም ለይ ኣብዚኣ እንታይ ሕጂ ኣነ ከስተንትና ከለኹሲ ልብን ኮላሊትን ዝምርምር ጎይታና ኢየሱስ ክርስቶስ ኣብዚኣ እውን ከዓ ማይደግማ ኣሎ እቲኦም ተኣሽሙ ብሉ እዚ ከዓ ኣምላኽ ከዓኒ ሕጂ ንምሳሌ ምንቲ ኣብታ 21 ካብ 20 ባ ግና ከነቲ ነቢ እየ እናበለት ነቶም ኣገልገልቲ ክምንዝሩን ክጣዖት ኣተሲኣ ክበልዑን ክትምህሮምን ከተስሕቶምን ዘላ ኣዛቤል ነታ ሰበይቲ እቲኣ ሕጂ እንታይ ብሓፂሩ ከም ክስታይ ነቲ ግዜ ክንቁጥብ ነዚ ኩሉስ ክስታይ ትገብር ከም ዝነበረት ንክፍኣት ጥራይ ተሲኣ ከም ዝነበረት ግን ኣብዚኣ ሕጂ እታ ናይ ኣቦታት ትርጉም ዝበልኩማ ጎይታ ልብን ኮላሊትን ዝፈልጥ ጎይታና ግን እቲ ስኻ ተሓስቦ ንስኻ ትገብሮ ንፈልጥ እሞ ሕጂ እንታይ እዚኣ ዘልዕላ ዘለኹ ከስተንትና ከለኹ ዝኾነ ነገር ክፉእ እንዳረኣናስ ንዓናዊና ኣብዚ ግዜ እዚ ክፉእ እንዳረኣናስ ስክ ንብል የብልና ዋላታ ቤተክርስትያን እውን እዩ ዝብል ኣብታ ኣቦታት ዝሃብኩማ ንስኹም ኣብዚኣ ፅሒፍኩማ ነርኩም ኣብታ ታሕቲ ሕጂ ክትዛረብ ኣለዋ ኣላታ ቤተክርስትያን ስቕ ተልካሲ ነቲ ሰብ ትጎድኦ ኣለካ ንርእስኻ እውን ትጉዳእ ኣላ እስኻ እውን ሓጣተኛ ኢኻ ማለት እዩ ዝኾነ ነገርሲ ንሓቅስ ጠጠው ክትብል ከም ዘለካ ኢላ ኣብዚኣ ሕጂ እታ ናይ ቅዱሳት መምሃሪ ድያ ትርጉም ኣዛቤል መብርሂ ቅዱስ ቆጵርያኖስ ኣብ ኣላ ነትለይ ከም መርሕቲ ቤተክርስትያን ንናይ ሓሶት ትምህርቲ ብስቅታ ክሓልፍዎ የብሎምን ስቅታ ንክፍኣት ከም ቅኑዕ ጌርካ ምቕባል ስለ ዝኾነ ንሓሶት ብትብዓት ምግብፃብ ይግባእ ሓደ ጓሳ ነቶም ተንኮል ብስቃት ክዕዘብዎም ከለዉ ንምጎሰኡ ንሞት ይሕልፎም ኣሎ ማለት እዩ ሕጂ እዚኣ ንዓናዊን እዛና ኤሊዛቤል ትገብሮ ዘላ ንዓናዊን ዓብ ትምህርቲ እዚ ዝኾነ ነገር ብናይ ኣምላኽ ነገር ክምፀእ ከሎ ከምዚ ከይብለኒ ክበሃል የብሉን ኢለስ ምስኣ ከተሓሕዛ ፀኒሐ ንስኹም ከዓ ትምልኡለይ ብጣዕሚ ናይ ብሓቂ ናይ ራእይ ዮሃንስ ንዓና ሕጂ ዝጠቕመና ትምህርቲ ኮይኑ ተሰሚዕኒ ኣብ ግብሪ ክነቑ ቃል ህይወት የስምዓልና ኣብ ሕጊ እግዚኣብሔር ጥራይ ዘይኮነ ዋላ ኣብ ሕጊ መንግስቲ እውን ገበን እናተረኣየ ከሎ ስቕ ኢሉ ናብ ዝምልከቶ ዘይሓበረ ገበነኛ ኮይኑ ብገበን እዩ ዝቕፃዕ ማለት እዩ ስለዚ ኣብ ትንቢት ሕዝቅኤል ከዓ ምዕራፍ 2 ብምሉእ እቲ ምዕራፍ ዓላዊት ቤት እሞስኻ ግን ከምኣቶም ዓላዋ ኣይትኹን ሰሚዖሙኻ ይሰሚዖሙኻ ቃለይ ስንገሮም ደኣ ይብል ብዝኾነ ኣብዚ ምዕራፍ እዚ ብዙሕ ሕቶ ብዙሕ ርእቶ ክህልወና ይኽእል እዩ ንሕና እንተለና ኣምላኽ ከዓ እንተፈቐዶ ኣብ ዝመፅእ ግዜና በቶም ሕቶታት ክንጅምር ንኽእል ኢና ሕቶታት ኣንቢርና ነቲ ሕቶታትና ፅቡቅ ጌርና ፅሒፍናዮ ንምፃእ ሕጂ ምስቲ ዘለና ግዜ ኣቦና ኣቤ መልኣከ ሰላም ቃለ ምዕዳን ክህቡና ናብ ኣውደ ምህረት ብክብሪ ይዕድም ኣራይ ክብርን ምስጋናን ንመድሃኒ ዓለም ይኹን ቃለ ህይወት ተስማዓልና ኣቦና ከምኡውን ሓወና መምህር ተኽልውን ከም ወትሩ ግዜ ወሲድካ መፅሓፍቲ መወከሲ ገንፂልካ ተማራሚርካ ከምዚ ሰፊሑ ውሽጢ ኣቲኻ ካብ ናይ ኣቦታት መወከሲ እናገበርካ ምስጢር ዝሓዘለ
ትምህርት ስለዘቀረብ ካልና እግዚአብሔር አምላክ መመልሽ ጽጉ ይብዛልካ አገልግሎት ካይባረክ ከምውን እንደሐውና ያዕቆብ ዝማሬ መላእክት يسمعلنا ዝምሩሩ ينبركم كلكم ድማ ኣብዚ ጉባኤ እዚ ዘለኹም ብሕቶ ይኹን ወይ ተረዳእኩም በአስተንትኖ ወይ ወነታም ተዘመረት መዝሙር ብጥቅሲ حسابكم كتبوا زمسهم كلهم زمن أقلقلتكم يبارخ نتا حفتنا شارع أقريبات تازي نبرت ممهر كموين أبونا صبقيرهم ملي سمعهم كمزي نسقاخا سدي دليتكا دليتكو قبر كتفنوو كمزي قبعكا راح تقسخان ببيه أب قدامي قرنطوس معرف 6 قصر 18 حساب 10 كم منزرنا هدومو سب زغبر زبل حطيات كاب سغو ابوصا ايو زمن زرغنا اب غزا سغا اي حطيات زغبر واغا تعديكم يخمما سغاكم بيت المقدس اتابخاتكم زلو كاب املاك تقبلكم منفس قدس مخانو ناي رؤسهم كم زيكونكم دو ايتفلطنيكم سلاذ بسغاكم ناملاك اخبروا تملسنا ننببا تردانا تطقسي قدامي قرنطوس معرف 6 كاب قطر 18 كساب 10 تموداتا تقسبن تايغري عصيوا سلاذ بسغاكم ناملاخ اخبروا بسغانا دليتنا نغبر نفسن بينا خطخبر ايتخلنيا تات منزر مانيا تاتقنع مانيا تقول حما تغبر بدفئت سغا بسغا بمنزارا سغا كله بمغبارا دما اتازل عالماوت نفس دما تغدع مالتي مو اتي ጎይታ መይትልካዩ እንታ አሚን ካድሌት ካግበር እንዳተባለ እዚ ናይ ዘመንና ትምህርቲ ዘሎ በዚ ገርና መልስ ኮነና ይኽእልሞ ነዚኣ ሕልፍ ክብላ ካለ ኣብዚ ምስግዚያና ኣብዚ ክንመሃሮ ዘምሰና ራእይ ዮሐንስ ብዛዕባታ ቁጽር 10 ብዛዕባ ኤልዛቤል كزارب كله أبتام ودات أنت إلو سق إلكا بمرأيكا رخيب الكا اللخو سق صدق يكون ناب كل بوتا سق زبها لولو تزارب اللو ملسته بلو تجن حلو تجسس اللو مخرته بلو بوتان جزين كونتات دم اللو اجي اب زماننا تاي قدسك بينها تصلا سق زي تبل بحلفي ابزي وشت 10 عامت ناي بيت كريستياننا اقاطي مزلو سخاده بينها تصدق ايخا بيت كريستيان دو نبينها تبصحكا تاي قدسك سق زي تبل انا بيت كريستيان بهوته مجمريا زريعه نعيت بصحني ايله ننفسي حق دو كيبل كلها نخالق سبات نحق مسكر ويدما نحق مركوس كون ايكلني እሞ ንዛረበሉ ጊዜ ለና ስቅ ንብለሉ ጊዜ ድማ ለና ነታ ሰበይቲ እቲኣ ስቅ ኢልካ ብምርኣይካ ረኺበልካ ኣለኹ ስቅ ጎይታ ከምዚ ዲኻ ክብልዎ ከለዉ በዓል ጲላጦስ ስቅ ብል ነበረ ስጋዕ ዝግረሙ ስቅ ዝበሃለሉ ጊዜ ስለነበረ እዩ ግን ኩሉ ጊዜ ድማ ስቅታ ኣይኮነን ከምታኒ ኤልዛቤል እናስሓተት تسحد نبرت زي مزرابكا زي مجنحها نتما أقلقلتي كمنزرو نتعود كسوؤو كبولعون كتمهرمون كستحطمون كلا سئل كاسل زرع خايا سق مبالكا انتاي رخيبالكا اللخو امو سق مبال صدق يكونن عبت السق زي بحالو سق مبال حتياتي عبت خنزربو اللي تقبعنا بقرم قالات بلزب قالات اتحق خنزارب قنا صبق يوم قال تجزي يلان جن أبزنا 4 أبيات كريستيانات كن مهارن زمسنا نايبة كريستيان فتنة نيريو الله نبدحر حجون كليو حونا خدالو خلو ممرتخلو كموين أبونا بمرجيتا خنبو خلو إتنايبة كريستيان فتنة حدا خوص أزمت
حدا فتنة دما كاوشت زمتص عند زخف أجن نايوشتين عوشت زلخا فروين هافتنا فروين تولده تاشم غوريا ميت غوريا عوشت زلخا انت دا حدا خونكا يتبدغ زمتص مأتو ايركبني يتبدغ زمتص قدم كاتو اندحر كوينو عوشت يد سرعلكا عوشت يزقمطلكا عوشت يدما غلا نغر دزرعلكا امو نحنا دما بيت كريستيان هيوتنا يا بزي بيت كريستيان هيوت يبلنا بزي بيت كريستيان مدراو سلام مدراو بركات يلن زياده كل دما بزي بيت كريستيان زال عالماوي هيوت يلن يتغعزنا اي سماي كاب بيت كريستيان يدي جمر يتي اب بيت كريستيان زفصم اتي كل مستيرات سوغو بمبلع بمنسح بمطمق انرخب هيوت كله ابي زفصملنا اب بيت كريستيان زفصملنا امو زياده زخفه ناي وشتيو كان كمزي ገንዘብ ጸላኢ ኻሲ ብፈታዊኻ ገርካ ረኸቦ ዝበሃል እቶም ደጎ ኮይኖም ዝጥሙትኻ ሕማቅ ካደልዩን ናብ ውሽጢ ሰባት ይኹም እዮም ደብልኻ እሞ ብደገ ይኹን ብውሽጢ ፈተነ ቤተ ክርስቲያን ኩሉ ግዜ ኣሎ ግን ንሕና እንታ ክንከውን ንቋሓት ክንከውን መሰባሃልቲ ክንከውን ግን ግድን እዩ ድማ እሞ እግዚአብሔር ብሩኽ ምሸት ኣምሲና እዩ ስለኹሉ ክብሪ ምስጋና ንዑ ይኹን መደብና ብጸሎት ክንዓጹ ምናልባት ፍላየር ገለኳ ኣይ መጸናን ኣሎ ግን ንቀዳም ቀብሪ ኢሎም ኣለዉ ሓደ ንእሽተይ ቆልዓ ምስኪና ወዲ 12 ዓመት ዝዓረፈሎ ኣብ ቨርጂንያ ንቀዳም ቀብሪ ካብ ሰዓት 8 ክሳብ 10 ኣብ ቤተ ክርስቲያን ፍትሓት 11 ድማ ኣብ ቨርጂንያ ቀብሪ ኢሎም ኣለዉ እሞ ምናልባት ግዜ ዘለና መፂና ፃንቆልዓ እዩ ናብ ኣምላኹ ይኸይዱ ነቶም ስድራ ቤት ግን ከም ወለዲ ሓዘን ክኸብድ ይኽእል እሞ መፂና ግዜ ዘለና ኣብቲ ጸሎት ተኻፈልና ድማ ጽቡቕ ነቲ ዝዓረፈ እግዚኣብሔር ንእስነቱ ርዩ ምስቶም 44 ሻብ ምሶም ንጹሓት ምስ ይጸንብሮ ስድራ ድማ እግዚኣብሔር ኢዱ የንብረሎም ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ እግዚአብሔር አምላክና ስለ ሁሉ ተመስገን። ጉባኤና ሰላማ ጀሚርካ ሰላም ስለ ዘፈጸምከና ንመስክነካ ነቲ ኩሉ ክንመሃሮ ዘምሰና ድማ አምላክና ክንነብረሉ መንፈስ ክንዓብየሉ ክንቅደሰሉ ክንባረኸሉ ሰማያውያን ምዃንና ፈሊጥና ናብ ሰማይ ክንጥምተሉ ድማ አምላክና ንስኻ ረዳእና سمعت طرح دي كوناس سمعنا اب جبري ابو علتي بو تمرحتي كنا خنبر دماس حاجزنا كبر المسكاننا هايكون تبارك التقدس لي تكبر لنا نفس ما تنبر ابونا سمكاي قدس منجستات مسا بعد كانت بسمايكم دمام دريكم عليت مقبنا على محبنا احنا نزودلنا بدلهم تحدقنا لهم بدلنا امسانا ندقلنا كبفاد احنا نمبر فتنا يتطونا منجسن حيلن كبرن زل عالمنا كائن مأمين روزت يا مريم ناي قدوس جبريل ملاك سلام تا سلام لك لخو حلنا خدن قليخي بسقاقون دن قليخي مدى جابير صبات قويتا سراوي سلام لك لخو سخكاب أنس برغتي خفركر سخوم رخيو وملتا تسقا جابير مساخيو وفسة دس والكي حتياتنا سريلنا نفت ودخي يسوس كريستوس من تانا محرات لمن لنا أمين ستاوي سريجينا لكن مدان يس كريستوس تانيك كان سريات يدم ساسيا بس ولدو لبركة ساتي برهان أنتم أويا كانت وأويا دياقونات وران سايرو قصانات ببسمكم كنو فتانون صحانة يرسيانة كلوان سميات زيو مهارن كرسوس مال 10 تغلطة زيو مهارن نكسوس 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 كومون بنت اجزتنا مريم مهارن كرسوس مال 10 تغلطة
بأنت أجزئت رامسس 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 بأنت أجزئت مريم مهارنا كريستوس أجا قويتنا يسوع كريستوسن فقر እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ዝቤት እዝን ኣብ ልዕሊ ብዘት ዘለና የቦታን እፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ንኩልኹም زمان أقولكم يبارك تبارك تقدس لي تكبر لنا أمين أبوتاتنا عليه وتسمعنا بأنسينا نبرخل تهدرنا نزهز أن خمسة صون تسأمبر صدرحاتنا عتيابا آمين قال هو تسمع لنا ربي مقيتها قلقلتكم ምናልባት ኮብቲ ተሰቂል ክኸዱ ከሎስ መተሓሳሰብ ሃቦ ምክንያቱ ኣብ መንጎ ኢዶም ከየልዓሉ ሲ እንድሕር ወፂኦም ንሕና ንቲቪ ተዋሃዶ ክንሰዶ ስለ ዝኾንና ስለዚ ኢድኩም ኣልዕሉ ሰኢልኩም ማይክ ኣይትኽፈቱ ፕሊዝ ማይክ ኣይትኽፈቱ ኣብ ቤምርጌታ ከይፀዋዕና ንሕና ማይክ ኣይንኽፈት ተቐዲሑ ክኸይድ ስለ ዝኾነ ንዕኡ ኢልና ኢና ካብ መጀመርታ ንገብር ዘለና ሞኒ ፅቡቅ ኣይኮነን ኤዲት ክንገብሮ ይንኽእል ኢና ስለዚ ስጋዕቲ ድውዳእ ኣብ ትሕቶ ሓትና ከለዉ ብምርጌታ ሕቶ ዘለዎ ሰብ ሽዑ ኢዱ ሓፈብል ወይ ከዓ ሽዑ ይኽፈት ግን ማይክ ኣብ ዝኾነ ግዜ ማይክ ክንከፍት የብልና ቴንክ ዩ ቃል ህይወት የስማዕልና እግዚአብሔር ይደግፍኩም ሓውና ምልክማርያ ኩላህና ንደጋገፍ ምናልባት ታናይ ኢድ ሓፍ ከመይ ከም ንገብራ እንድሕር ተፀጊምና ብጥቓና ዘለው ሓብሩና ክንብሎም ንኽእል ኢና ድሕር ከማ ፀጊምሃና ክንዛረብ ደሊና ከዓ ህድእ ምስ በላ ኣብ መንጎ ርእቶ ዘለኩም ሕቶ ዘለኩም ክትበሃል ኩላ ድሕሪያ ዘለና ፃቦታ ስለ ዘለና ተዳሊና ፀኒሕና ብኣ ክንሓትት ንኽእል ኢና ከምዚ ክላሽ ስለ ዝገብር ማለት እዩ እግዚአብሔር ይደግፍኩም ሓውና መምህርቲ ማርያም ኩልኩም ህዝበ እግዚአብሔር ብሰላማ ጀሚሩ ብሰላም ንዘፈፀመና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ብፀሓዮ ከምቲ ክሳብ ሰዓት ዝብድሓነ ሰላም ዓቂቡ ብሰላም ጀሚርና ብሰላም ክንውድእ ዝረዳእና ንዝመፅእ ጉባኤና ብድሓነ ሰላም ዓቂቡ ብድሓነ ሰላም ክንገባእ ቅዱስ ፍቓድ ንኽኾነልና ነቶም ለይትና ዝኾነ ሰላም ለይቲ ይግበረልና ነቶም መዓልትኹም ከዓ ሰላም መዓልቲ ይግበረልኩም ሰላም ቅነ ብሰላም ይረኽበና አሜን ስለዚህ ሁሉ ሶሪ ስለዝነበረና ትምህርቲ ጊዜ እግዚአብሔር ዝተመስገነ ይኹን ቃለ ህይወት የስማዓልና ብሩኽ ለይቲ አሜን አሜን አዴና መምህር ሳራ ንኩላህና ቃለ ህይወት የስማዓልና ስም እግዚአብሔር ዝተመስገነ ይኹን ሰላም ለይቲ ቃለ ህይወት የስማዓልና ቦታትና መምህርና ከዓ እግዚአብሔር አገልግሎትካ ይባርኽ ጽቡቕ ንመሃር ኣለና ኣብ ልብና ሕድሩ አሜን አሜን ናይ ኩላህና አገልግሎት ይባርኽ ረዘና ተሓብተይ ሰላም ለይቲ ይግበረልና أمين أبوتاتنا كلهم سدرنا برخليتي ممر كعبة حقي تخبركم كل نجار تكبروا بأملاخ بخبركم أنا قابل نفسي أبي هنن دي أمسي حجي بعليكم أقبلار فيدي غريتا أمسي لكعي وتتقاقناهم أتنقرنا طبقا أبي هن بأمهنكم قينا نيرا دي كفرنا خبزي أسل زي نبرن ترى حق تبي لخونا في اللتن قريتا ادمهون وح يا بدكم بحضركم بخلو تحقق سندا مسكن انا مسكننا انا املاخنا زياده ازخنا بلا نخلنا املاخنا مسكننا حسبكم يسمعوا لكم كلهم مسبتاتنا